ሃሌሉያ። ዘይትጽገብ መንፈስ ቅዱስ፣ ሃሌሉያ። ኩሉ ግዜ ኣይጸግበካን እየ ክንብለካ እግዚኣብሔር፣ ሃሌሉያ። ንህላውነኻ ሃረር ክንብሎ እግዚኣብሔር ይርድኣና። ንህላዌኻ ሃረር ክንብሎ እግዚኣብሔር ይርድኣና፣ ሃሌሉያ። ነቲ ጥዑም መንፈስካ ኩሉ ግዜ ክንጸምኦ ርድኣና እግዚኣብሔር፣ ሃሌሉያ። ንእስነትና ብኸንቱ ከይውዳእ እግዚኣብሔር፣ ሃሌሉያ። ካብዚ ንላዕሊ እንደልየካ ኢና እግዚኣብሔረይ፣ ሃሌሉያ። ካብዚ ንላዕሊ እንደልየካ ኣለና፣ ሃሌሉያ። ብሓይሊ ክነገልግለካ እግዚኣብሔር፣ ብጥበብ ክነገልግለካ እግዚኣብሔር ኣቦ፣ ሃሌሉያ። ኦ ሃሌሉያ። ብትሕትና ክንመላለስ እግዚኣብሔር፣ ሃሌሉያ። ብፍቕሪ ክንመላለስ እግዚኣብሔር፣ ሃሌሉያ። ንዓኻ ክንመስል፣ ሃሌሉያ። ኣቦ ይርድኣና፣ ሃሌሉያ። ኦ ኢየሱስ፣ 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 ሃሌሉያ። ኦ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ምልኣኒ ደጋጊምካ፣ ምልኣኒ ደጋጊምካ። እስከ ምልኣኒ ንበሎ፣ ሃሌሉያ። እስኪ ንእቶ ኣብ ህላውንኡ፣ ሃሌሉያ። እስኪ ሃሌሉያ፣ ኣብ ህላውንኡ ኣቲና እስከ ንድለዮ፣ ሃሌሉያ። ንቕረቦ፣ ሃሌሉያ። ንሱ ድማ ክምልስ እዩ፣ ሃሌሉያ። ንሱ ድማ መላሲ እዩ፣ ሃሌሉያ። ንሱ ሰብ ኣይኮነን፣ ሃሌሉያ። ከይጠዓስ ከ ወዲ ሰብ ኣይኮነን፣ ሃሌሉያ። ሃሌሉያ። መንፈስ ቅዱስ ኣብርሃና እግዚኣብሔር፣ ሃሌሉያ። ሃሌሉያ። ኣብ ውሽጠይ ዘለኻ መንፈስ ቅዱስ፣ መንፈስ ቅዱስ፣ ህይወተይ ግዛእ፣ ኣባይ ትነብር መንፈስ ቅዱስ፣ መንፈስ ቅዱስ፣ ህይወተይ ግዛእ፣ ኣባይ ትነብር መንፈስ ቅዱስ፣ መንፈስ ቅዱስ፣ ህይወተይ ግዛእ። ሃሌሉያ፣ ሃሌሉያ፣ ሃሌሉያ። ኦ መንፈስ ቅዱስ፣ ሃሌሉያ። ኦ ሃሌሉያ፣ ምልኣና እግዚኣብሔር፣ ምልኣና መንፈስ ቅዱስ፣ ሃሌሉያ። ኦ ነቲ ዘይጽገብ ህልውናኻ ጎይታየ ሎሚ ክንጥዕሞ፣ ሃሌሉያ። ሎሚ ክንጥዕሞ፣ ሃሌሉያ። ጎይታየ ዝጥዓም ኣለካ እሞ ክንጥዕመካ ሎሚ ርድኣና፣ ሃሌሉያ። ክንጥዕመካ ሎሚ መንፈስካ ሃረር ንብሎ ኣለና እግዚኣብሔር። ሃሌሉያ። ጠልቄ መሄድ እፈልጋለሁ፣ የኔ እርካታ ያንተ ክብር ነው። ላይ ላዩ መሄድ ይቅርብኝና፣ ይስጠም ህይወቴ በህልውና፣ ይስጠም ህይወቴ በህልውና። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ሙላኝ፣ ተቆጣጠረኝ፣ ሌላ ህይወት አይኖርም። ካልእ ኣይደልን እስኪ ንበሎ፣ ሃሌሉያ። ሙላኝ፣ ተቆጣጠረኝ፣ ሌላ ህይወት አይኖርም። ሙላኝ፣ ተቆጣጠረኝ፣ ሌላ ህይወት አይኖርም። ሙላኝ፣ ተቆጣጠረኝ፣ ሌላ ህይወት አይኖርም። ጠልቄ መሄድ እፈልጋለሁ፣ የኔ እርካታ ያንተ ክብር ነው። ላይ ላዩ መሄድ ይቅርብኝና፣ ይስጠም ህይወቴ በህልውና፣ ይስጠም ህይወቴ በህልውና። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ሙላኝ፣ ተቆጣጠረኝ፣ ሌላ ህይወት አይኖርም። ሙላኝ፣ ተቆጣጠረኝ፣ ሌላ ህይወት አይኖርም። ሙላኝ፣ ተቆጣጠረኝ፣ ሌላ ሕይወት አይኖርም ሙላን ተቆጣጠረኝ፣ ሌላ ሕይወት አይኖርም። ሃሌሉያ፣ ሃሌሉያ፣ ሃሌሉያ። ራባ ሼክለረ በደ በገጀለ ቦዲያናማስ። እግዚኣብሔር ሃሌሉያ፣ ብዘይ መንፈስካ ካልእ ኣይንደልን እግዚኣብሔር ሃሌሉያ። ብዘይ መንፈስካ ሃሌሉያ ምንም ክንገብር ኣይንኽእልን እግዚኣብሔር ኣቦ ሃሌሉያ። መንፈስካ ሎሚ ነዚ ቤት እዚ መሊኡ ሃሌሉያ። መንፈስካ ሰቲና ክንወፅእ ካብዚ ቤት እዚ እግዚኣብሔር ኣባይ መንፈስካ ነፍሲ ወከፍና ተንኪፉ ሃሌሉያ። እግዚኣብሔር ኣቦ ሃሌሉያ፣ ሙላይ ተቆጣጠረኝ፣ ሌላ ሕይወት አይኖርም። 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 ሃሌሉያ፣ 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 ሃሌሉያ። መንፈስ ቅዱስ ሃሌሉያ። ብዘይ መንፈስካ ምንም ክንገብር ኣይንኽእልን እግዚኣብሔር ኣቦ ሃሌሉያ። እግዚኣብሔር ሃሌሉያ፣ ዘዕርፍ መንፈስ ኣባኻ ኣሎ እግዚኣብሔር። ሎሚ ብሽም ኢየሱስ ብህድኣት ክንጓዓዝ ሃሌሉያ፣ ብህድኣት ክንመላለስ እግዚኣብሔር ሃሌሉያ። ስጉምትና እግዚኣብሔር ኣምላኸይ ሃሌሉያ፣ ክንስጉም እንከለና እግዚኣብሔር ሃሌሉያ፣ እቲ ምስጓምናስ መንፈስካ ክኸውን እግዚኣብሔር ሃሌሉያ። ንስኻ ኣብ ጥቓና ከም ዘለኻ፣ ንስኻ ኣብ ጎንና ከም ዘለኻ እንዳተረድኣና ክንስጉም እግዚኣብሔር ሃሌሉያ። ሃሌሉያ፣ ሃሌሉያ። መንፈስ ቅዱስ ሃሌሉያ። ሎሚ ስጉምትና ብኣኻ ክኸውን እግዚኣብሔር ይርድኣና። ሎሚ ስጉምትኻ፣ ሎሚ ዘረባና ሃሌሉያ፣ መንፈስካ ዝመልኦ ዘረባ ክኸውን እግዚኣብሔር ሃሌሉያ። ኦ ሃሌሉያ፣ ሃሌሉያ፣ ሃሌሉያ። ኣምላኽና ሰናይ ኢኻ። ሃሌሉያ፣ ሃሌሉያ፣ ሃሌሉያ። ኣምላኽና ሰናይ ኢኻ። ሃሌሉያ። ሰናይ ድማ ትገብር ኣለኻ። ነመስግነካ እግዚኣብሔር። ሃሌሉያ፣ ሃሌሉያ። ደው ኢልና ምህላውና እግዚኣብሔር ሃሌሉያ፣ እዚ እውን ሰናይነትካ እዩ። ሃሌሉያ። እዚ እውን ሰናይነትካ እዩ። ሃሌሉያ። ምሕረትካ ስለ ዘይተወድአ ብምሕረት ደው ኢልና ኣለና እግዚኣብሔር። ሃሌሉያ። ምሕረትካ ኣይውዳእን እዩ። ምሕረትካ፣ ምሕረትካ ኣይውዳእን እዩ። ምሕረትካ፣ ሰላምካ ኣይውዳእን እዩ። ሰላምካ፣ ሰላምካ ኣይውዳእን እዩ። ሰላምካ ትማሊ ብምሕረትካ፣ ሎሚ ብምሕረትካ፣ ጽባሕ ብምሕረትካ የዝምካሕ ጎይታ። ሰቲሩኒ እዩ ዘሎ ደው ዘበለኒ፣ ንሱ እዩ ምሕረትካ ብህይወት ዘንበረኒ። ምሕረትካ ኣይውዳእን እዩ። ምሕረትካ፣ ምሕረትካ ኣይውዳእን እዩ። ምሕረትካ፣ ምሕረትካ ኣብ ህይወተይ ኣይተወድአን እሞ ተመስገን በሎ። ሃሌሉያ። ሰናይነትካ ኣብ ህይወተይ ኣይተወድአን እሞ ተመስገን። ሃሌሉያ። ኦ ሃሌሉያ። መንፈስ ቅዱስ ሃሌሉያ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባህሪኻ ፍቕሪ እንዲኻ። ኣብ ህይወትና ፍቕሪ ምዃኑ እንዳተረዳእና እስኪ ፍቕሪ ኢኻ ንበሎ። ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባህሪኻ የፍቅረካየ፣ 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 ካብ ውሽጢ ልበይ የፍቅረካየ። ሃሌሉያ። ፍቕርኻ መግለጺ የብሉን ካልኣይ እግዚኣብሔር። ፍቕርኻ መግለጺ የብሉን። ሃሌሉያ። ኣልቦ እዩ ፍቕርኻ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኦ ሃሌሉያ። እግዚኣብሔር መንፈስ ቅዱስ፣ እግዚኣብሔር ምሳና ኣለኻ እሞ ነመስግነካ ኣለና። ምሳኻ ኣለና እሞ ነመስግነካ ኣለና ኣቦ። ሃሌሉያ። ኦ ኢየሱስ፣ ሃሌሉያ፣ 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 ሃሌሉያ። ኦ መንፈስ ቅዱስ፣ ስምካ ይባረኽ። መንፈስ ቅዱስ፣ ትርጉም ምንባረይ ንስኻ ኢኻ እግዚኣብሔር። ትርጉም ምንባርና ንስኻ ኢኻ እግዚኣብሔር። ህላዌና ንስኻ ኢኻ እግዚኣብሔር። ሃሌሉያ። ትርጉም ምህላውና ንስኻ ኢኻ እግዚኣብሔር። ሃሌሉያ። መንፈስ ቅዱስ፣ ህይወትና መመሊስካ ውሰዶ እግዚኣብሔር። ንኽብርኻ መመሊሱ ህይወትና ክጽብቕ እግዚኣብሔር ብሽም የሱስ ንጸሊ ኣለና እግዚኣብሔር። ሃሌሉያ። ንኽብርኻ ፍለዮ እግዚኣብሔር። ንኽብርኻ ፍለየና እግዚኣብሔር። ሃሌሉያ። ንኽብርኻ እግዚኣብሔር። ሃሌሉያ። ሃሌሉያ እግዚኣብሔር። ሃሌሉያ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ፣ ኣምላኽ ሰማይ፣ ንየሱስ ጥራይ፣ ንየሱስ ጥራይ፣ ንዓኻ ጥራይ እየ ዘምልኽ፣ ኣምላኽ ሰማይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ፣ ኣምላኽ ሰማይ፣ ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ፣ ኣምላኽ ሰማይ። ንኻልእ ኣምላኽ ኣየምልኽን፣ ዳጎን ኣማልኽቲ ኣምላኸይ ኣይብልን። ንኻልእ ኣምላኽ ኣየምልኽን፣ ዳጎን ኣማልኽቲ ኣምላኸይ ኣይብልን። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ፣ ኣምላኽ ሰማይ፣ ኣምላኽ ሰማይ፣ ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ፣ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ፣ ኣምላኽ ሰማይ፣ ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ፣ ኣምላኽ ሰማይ። ሃሌሉያ። ኣምላኽ ሰማይ፣ ንጉስ ኩላ ምድሪ ዝኾንካ እግዚኣብሔር ተመስገን። ኣምላኽና ፈጣሪ ሰማይን ምድርን ኢኻ እሞ ነመስግነካ ኣለና። ሃሌሉያ። ኦ ሃሌሉያ፣ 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 ሃሌሉያ። ኣብ ቅድሜኻ ብሌን እየ እሞ እግዚኣብሔር፣ ኣብ ቅድሜኻ ከም ክቡር ወርቂ እየ እሞ እግዚኣብሔር ተመስገን። ሃሌሉያ። ኣብ ቅድሜኻ ክቡር እየ እሞ እግዚኣብሔር ኣመስግነካ ኣለኹ። ኦ ሃሌሉያ፣ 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 ሃሌሉያ እግዚኣብሔር። ኦ ኢየሱስ፣ ሃሌሉያ። ኦ ሕጂ እውን ምልኣና እግዚኣብሔር፣ ሃሌሉያ። ሕጂ እውን ምልኣና እግዚኣብሔር፣ ሃሌሉያ። እቲ ጥዑም መንፈስካ ጥዒምናዮ ክንወፅእ ሎሚ፣ ሃሌሉያ። መንፈስ ቅዱስ ርድኣና፣ ሃሌሉያ። ኦ ሃሌሉያ፣ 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 ሃሌሉያ። መንፈስ ቅዱስ፣ ናብራይ ጥዒሙ ኣሎ ብኣኻ እግዚኣብሔር፣ ሃሌሉያ። ናብራና ብኣኻ ጥዒሙ ኣሎ፣ ሃሌሉያ። ምንባር ጥዒሙ ኣሎ፣ ሃሌሉያ። ሳላኻ ጎይታ ምንባርና ጥዒሙ ኣሎ፣ ተመስገን። ሃሌሉያ፣ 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 ሃሌሉያ። ኣምላኸይ ክትበሃል ስለ ዝፈተኻ ተመስገን እግዚኣብሔር። ኣምላኽና ክትበሃል ስለ ዝፈተኻ ተባረኽ መንፈስ ቅዱስ። ሃሌሉያ፣ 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 ሃሌሉያ። ካብ ብዙሕ ጼርካና ኢኻ እሞ ተመስገን እግዚኣብሔር። ካብ ብዙሕ ኣውፂእካና ኢኻ እሞ ተመስገን። ሃሌሉያ። ጼርካኒ ኣለኻ ካብ መዓልቲ መዓልቲ ብምሕረትካ እናኸለልካ፣ ኦ፣ ደው ኢለ ኣለኹ ኣብቲ ህያው ቃልካ ተተኺለ ኣለኹ ኣብቲ ህያው ቃልካ። ጼርካኒ ኣለኻ ካብ መዓልቲ መዓልቲ ብምሕረትካ እናኸለልካ፣ ኦ፣ ደው ኢለ ኣለኹ ኣብቲ ህያው ቃልካ ተተኺለ ኣለኹ ኣብቲ ህያው ቃልካ። ኣይርስዖን እቲ ምሕረትካ፣ ኣይርስዖን እቲ ምሕረትካ፣ ኣይርስዖን፣ ኣይርስዖን ጉስነትካ፣ ኣይርስዖን፣ ኣይርስዖን እቲ ምሕረትካ። ክሳብ ሽበት ክሳብ እርግናይ ትስከመኒ ኣምላኸይ፣ ይኣምነካየ ምሉእ ዘበነይ። ሓንጊርካ ሓዚልካ ከም ተሳጊረኒ፣ ኣብ መፈጸምታ ከም ተብጽሓኒ፣ እሙን ኢኻ ጀማሪ እምነተይ፣ ኣይጥንጥነካን ምሉእ ዘበነይ። ሃሌሉያ። እሙን ኢኻ ጀማሪ እምነተይ፣ ኣይጥንጥነካን ምሉእ ዘበነይ። ሃሌሉያ። ብልዕታ በጺሑኒ፣ ሃሌሉያ። እረ ግሩም መጺኡኒ፣ ኣየየ ክንደይ ተዓዊተ፣ እግዚኣብሔር ኮይንካ ርስተይ። ኣየ ክንደይ ተዓዲለ፣ እግዚኣብሔር ኮይንካ ርስተይ። ሃሌሉያ። እግዚኣብሔር ርስትና እዩ። እግዚኣብሔር፣ ሃሌሉያ፣ ርስትና እዩ እሞ ተመስገን እግዚኣብሔር። ሃሌሉያ። ኦ፣ ሃሌሉያ። ኣብ ባህ ዘብል ዕጫ በፂሑና እሞ እግዚኣብሔር ተመስገን። ሃሌሉያ፣ ሃሌሉያ። ኦ፣ ማክላራባሽ ያላባንት አላማሪ ያራቡስ ማክላራ ዳዳዳዳዳዳዳዳዳዳዶ ሼፕራ ባባባባባባባባባባባባባባባያ ሞሽ ኤክለሬቤሬቤጌጀሌቦጂያናማ። ኦ፣ ክቡር መንፈስ ቅዱስ። ኦ፣ ሃሌሉያ፣ ሃሌሉያ። ኦ፣ ኦ፣ መንፈስ ቅዱስ፣ ሃሌሉያ። ካብዚ ንላዕሊ ንደልየካ ኣለና። ሃሌሉያ። ካብዚ ንላዕሊ፣ ሃሌሉያ። ካብዚ ንላዕሊ ዓብዪ ኢኻ እግዚኣብሔር። ካብዚ ንላዕሊ ፍቕሪ ኢኻ እግዚኣብሔር። ሃሌሉያ፣ ሃሌሉያ። ማራዳዳዳዳዳባሽክ ለረበረበገጀሬቦስ። ኦ፣ ሃሌሉያ። መንፈስ ቅዱስ። ሃሌሉያ፣ ሃሌሉያ። መንፈስ ቅዱስ። ሃሌሉያ፣ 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 ሃሌሉያ። ሃሌሉያ። ህልውናኻ ጥዑም እዩ። ሃሌሉያ። ራባ፣ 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 ሸለቤ። መንፈስካ ጥዑም እዩ። ሃሌሉያ። ኢየሱስ፣ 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 ኢየሱስ። ሃሌሉያ። ዘረባና ዝለወጥካ እግዚኣብሔር፣ ሃሌሉያ። ቋንቋና ምስጋና ዝገበርካ እግዚኣብሔር ተመስገን። ቋንቋና ምስጋና ካብ ሕጂ፣ ሃሌሉያ፣ ምስጋና ጥራይ ክኸውን እግዚኣብሔር፣ ሃሌሉያ። ቋንቋና መዝሙር ጥራይ ክኸውን፣ ሃሌሉያ። ኤማስታ ፕራዳባሽ ያዳባዳዳባሽ ኤከቤ። ኢየሱስ። ሃሌሉያ። ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ይግብኣካ እዩ እግዚኣብሔር፣ ሃሌሉያ። ንስኻ ክትከብር ይግብኣካ እዩ፣ ሃሌሉያ። ንስኻ ክትምስገን ይግብኣካ እዩ፣ ሃሌሉያ። ንስኻ ብቑዕ ኢኻ፣ ሃሌሉያ። ንስኻ ኣልፋን ኦሜጋን ኢኻ፣ ሃሌሉያ። ዝነበርካን ዘለኻን ትመጽእን፣ ሃሌሉያ። ኣምልኾ ይግብኣካ እዩ፣ ሃሌሉያ። ምስጋና ይግብኣካ እዩ፣ ሃሌሉያ። ክትከብር ንስኻ ብቑዕ ኢኻ፣ ሃሌሉያ። ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ርእይ ኣቢልናካ ደይትጽገብ ኣምላኽ። ርእይ ኣቢልናካ ደይትጽገብ ኣምላኽ። ሃሌሉያ። ኢየሱስ፣ ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ። ኢየሱስ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ሃሌሉያ፣ ሃሌሉያ። መንፈስ ቅዱስ ስምካ ይባረኽ። ሃሌሉያ፣ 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 ሃሌሉያ። እግዚኣብሔር ተመስገን። ሃሌሉያ። ሕጂ እውን ሃሌሉያ። ምስ ጥዑም መንፈስካ እግዚኣብሔር፣ ሃሌሉያ፣ ሃሌሉያ። መንፈስ ቅዱስ፣ ሃሌሉያ፣ ሃሌሉያ። ሕጂ ድማ ክነምልኽ ኢና። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። የሱስ ጎይታ እዩ። የሱስ ጎይታ እዩ። የሱስ ጎይታ እዩ። ሃሌሉያ። ምሕረቱን ሳህሉን በዚሕልና፣ ሎሚ ድማ ከምዚ ኢልና ኣብ ቅድሚኡ ክንቀውም ዝገበረና እግዚኣብሔር ስሙ ብሩኽ ይኹን ንዘለኣለም። ሃሌሉያ። ኣሕዋተይ፣ ከነመስግኖ ኢና፣ ክንባርኾ ኢና። እቲ ዝተገበረልና ውዕለት እንዳዘከርና፣ እቲ ኣብ መስቀል ኣብ ዝወዓሎ ውዕለት፣ ኣብ ቀራንዮ ኣብ ጎልጎልታ ዝወዓሎ ውዕለት እንዳዘከርና፣ ኣሕዋተይ፣ ቅድሚ 2000 ዓመት ከምዚ ሕጂ ከምዚ እዋናት ቅነታት እዩ ነይሩ። ሃሌሉያ። የሕዋተይ፣ ዘክርዎ እሞ፣ እሱ ተደይስቀል፣ እሱ ተዘይሞተልና፣ ንሕና እንታይ ምኾንና ነይርና ኢልና ንሕሰብ እስከ። ንሓጢኣትና ዝወሰደ፣ ንሽግርና ዝወሰደ፣ ንመከረና፣ ንቁስልና፣ ንሕማምና ዝወሰደ። ሃሌሉያ። ሰይ፣ ሃሌሉያ። እወ፣ ወሊድካኒ ኢኻ ብጻዕሪ ክንብሎ ኢና። ሓዲግ ሰማይ፣ ሓዲግ ምድሪ ተንጠልጢልካለይ። ሃሌሉያ፣ ሃሌሉያ። ተመስገን። ተመስገን፣ ተመስገን ኣቦ፣ የመስግነካ ኣለኹ ስለቲ ዘይውዳእ ውዕለትካ፣ ስለ ግብርታትካ፣ ክሳዕ ሕጂ እውን እትጾረኒ ዘለኻ ዘይተወደአ ምሕረትካ። ሃሌሉያ። እቲ ውዑይ ደምካ ሎሚ እውን ጠበቓይ ክኾነለይ ብቑዕ እዩ። ሃሌሉያ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ወሊድካኒ፣ ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ስለይ ዝወዓልካ ኣብ መስቀል ቀራንዮ፣ በዚ እንድያ እታ ነብሰይ ንስምካ ተዕብዮ። ስለይ ዝወዓልካ ኣብ መስቀል ቀራንዮ፣ በዚ እንድያ እታ ነብሰይ ንስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ጾረይ ወሲድካዮ ኣብቲ መስቀል፣ ንዓይ ዘጎበጠ ብዙሕ ዘመን። ጾረይ ወሲድካዮ ኣብቲ መስቀል፣ ንዓይ ዘጎበጠ ብዙሕ ዘመን። ውጹእ ሓራ ኾይነ ኢየሱስ ሳላኻ፣ ህይወት ምስ ተረፉ ረኺበ ብስምካ። ውጹእ ሓራ ኾይነ ኢየሱስ ሳላኻ፣ ምስ ተረፉ ረኺበ ብስምካ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። እወ ፍቕሪ፣ ፍቕሪ። ሃሌሉያ። ሰይ። ኣቦ የመስግነካ ኣለኹ። ኣቦየ ይባርኸካ ኣለኹ በዛ መዓልቲ እዚኣ እውን። ሰይ። ሃሌሉያ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ስለይ ዝወዓልካ ናብ መስቀል ቀራንዮ፣ በዚ እንድያ እታ ነብሰይ ንስምካ ተዕብዮ። ስለይ ዝወዓልካ ናብ መስቀል ቀራንዮ፣ በዚ እንድያ እታ ነብሰይ ንስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባህሪኻ። ወፍቕሪ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባህሪኻ። ጾረይ ወሲድካዮ እቲ መስቀል፣ ንዓይ ዘጎበጠ ብዙሕ ዘመን። ጾረይ ወሲድካዮ እቲ መስቀል፣ ንዓይ ዘጎበጠ። ተመስገን፣ ተመስገን፣ ተመስገን። ኣድናቆት ያንስሃል ቢጨመር፣ ቢጨመር፣ ጌታ ሆይ ተመስገን። ጌታ ሆይ ተመስገን፣ ተመስገን፣ ተመስገን። ኣድናቆት ያንስሃል ቢጨመር፣ ቢጨመር፣ ጌታ ሆይ ተመስገን። ብዙ አድርገህልኛል፣ ከቃላት ያለፈ፣ ከቁጥር ያለፈ፣ ከንግግር ያለፈ። ብዙ አድርገህልኛል፣ ከቁጥር ያለፈ፣ ከቃላት ያለፈ፣ ከንግግር ያለፈ። የህይወቴ ትርጉም ነህ፣ የከፍታዬ ምክንያት፣ ማዳን ሆንክላት አንዷ ነፍሴ፣ ወደህ የተቤዠሃት። የማደርገው ትመጣለህ ብዬ ምሕረቱን ልናገር። ኢየሱስ እውነቱን ልናገር፣ ከውስጥ ከመንፈሴ ኖሮ አይጥመኝም ያላንተ ኢየሱስ። የህይወቴ ትርጉም ነህ፣ የከፍታዬ ምክንያት፣ ማዳን ሆንክላት አንዷ ነፍሴ፣ ወደህ የተቤዠሃት። ተስፋ የማደርገው ትመጣለህ ብዬ እውነቱን ልናገር፣ ከውስጥ ከመንፈሴ ኖሮ አይጥመኝም ያላንተ ኢየሱስ። እውነቱን ልናገር፣ ከውስጥ ከመንፈሴ ኑሮ መቃብር ነው ያላንተ ኢየሱስ። የህይወቴ ትርጉም ነህ፣ የከፍታዬ ምክንያት፣ ማዳን ሆንክላት ለአንዷ ነፍሴ፣ ወደህ የተቤዠሃት። ተስፋ የማደርገው ትመጣለህ ብዬ እውነቱን ልናገር፣ ከውስጥ መንፈሴ ኑሮ መቃብር ነው ያላንተ። እውነቱን ልናገር፣ ከውስጥ መንፈሴ ኑሮ አይጥመኝም ያላንተ ኢየሱስ። እውነቱን ልናገር፣ ከውስጥ መንፈሴ ኑሮ መቃብር ነው ያላንተ ኢየሱስ። ሃሌሉያ። ኢየሱስ። ኣባ ተመስገን፣ ኢየሱሰይ ተመስገን። ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ። ተገሪመየ፣ ኣነስ ተገሪመየ፣ ብግብርታትካ ኣምላኸየ ተገሪመየ፣ ተገሪመየ፣ ኣነስ ተገሪመየ፣ ብግብርታትካ ኣምላኸየ ተገሪመየ። ዘመነይ ኩሉ ኣምላኸይ ከምልኸካ እየ። የሱስ ንስኻ ክትጥንቀቐለይ ክትኮነኒ ጎይታይ ኣምላኸይ። ኣነ ኸመን ቤተይ ከንታያ ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ። ኣነ ኸመን ቤተይ ከንታያ ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ። ከምልኸካ ከምልኸካ ውሽጠይ ዘኪረ ዝገበርካለይ። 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 ሰይ ሃሌሉያ። ተመስገን የሱሰይ፣ ተመስገን ኣቦ፣ ተመስገን። ሃሌሉያ። ወሊድካኒ ኢኻ ብሞትካ ፍረ ጻዕርኻ እንዴ ናይ ደምካ። ወሊድካኒ ኢኻ ብሞትካ ፍረ ጻዕርኻ እንዴ ናይ ደምካ። ስለይ ዝወዓልካ መስቀል ቀራንዮ በዚ እንድያታ ነፍሰይ ንስምካ ትዕብዮ። ስለይ ዝወዓልካ ኣብ መስቀል ቀራንዮ በዚ እንድያታ ነፍሰይ ንስምካ ትዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። እወ ፍቕሪ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ኣሜን፣ ሃሌሉያ። እሰይ፣ ክብሪ ንስምካ ይኹን ኣቦ፣ ክብሪ ንስምካ ይኹን። ፍቕሪ ኢኻ እስኻ ብሓቂ ዘይውዳእ ውዕለትካ። ተመስገን። ነመስግነካ ኣለና፣ ንባርኸካ ኣለና። ሃሌሉያ። እሰይ፣ እሰይ። ኣሜን፣ ሃሌሉያ። ሃሌሉያ። ደጊምና ድማ ክንዝምር ኢና የሕዋተይ። እሰይ፣ ሃሌሉያ። ዝረዳእና ደጊምና ክንባርኾ ኢና። ሃሌሉያ፣ ሃሌሉያ። የሱስ ስምካ ንዓይ ገዳመይ ይኹን ንብሎ ኢና። ሃሌሉያ። እቲ መዕቆቢና ዝኾነ ጻድቕ ሃዲሙስ ዘዕቆበሉ እግዚኣብሔር ጥራይ የሕዋተይ። መህደሚና እንሃድመሉ እንጽግዓሉ። ሃሌሉያ። እግዚኣብሔር ጥራይ እዩ። ካሊእ መጸግዒ፣ ካሊእ መዕቆቢ የብልናን። ሃሌሉያ። ጸላኢ ብብዙሕ ብዝረአን ብዘይረአን ንድሕሪት ክጎተና ይደሊ እዩ ኣሕዋተይ። ግን ከ እቲ ኩሉ ዝኽእል ተበጃዊና ግን ኩሉ ግዜ ኣብ ዙርያና ኣሎ። ሃሌሉያ። እሰይ። ሃሌሉያ። እናደኸሙ ተጻረርተይ እናበርትዐት እዛ ቤተይ፣ እናደኸሙ ተጻረርተይ። ጀምሮ በዙፋኑ ያለ ዘላለም የሚኖር የከበረ ከኔ ጋራ ያለው እግዚአብሔር ትልቅ ነው፣ ምስጋናው ብዙ ብዙ ነው። ከጥንት ጀምሮ በዙፋኑ ያለ ዘላለም የሚኖር የከበረ ከኔ ጋራ ያለው እግዚአብሔር ትልቅ ነው፣ ምስጋናው ብዙ ብዙ ነው። እግዚአብሔር አለ፣ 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 ከኔ ጋር አለ፣ ኢየሱስ አለ። እግዚአብሔር አለ፣ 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 ከኔ ጋር አለ፣ ኢየሱስ አለ። እግዚአብሔር አለ፣ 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 ከኔ ጋር አለ፣ ኢየሱስ አለ። ወጀብ ማዕበሉ ሲነሳ፣ መጠናው ሲበዛ፣ ሲጨላልምም ነገሩ፣ ሁኔታዎቹ ሲያስፈሩ፣ ለተጨነቁት ሚራራ ኢየሱስ አለ ከኔ ጋራ። ኦሆ፣ እግዚአብሔር አለ፣ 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 ከኔ ጋራ አለ፣ ኢየሱስ አለ። እሰይ፣ ሃሌሉያ። እግዚአብሔር አለ፣ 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 ከኔ ጋራ አለ፣ ኢየሱስ አለ። እግዚአብሔር አለ፣ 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 እግዚኣብሔር በይንኻ። እወ ዝመስለካ የለን። ሃሌሉያ። ክብሪ ንስምካ ይኹን። ሃሌሉያ። ተባረኹ። የሱስ ጎይታ እዩ። የሱስ ኣምላኽ እዩ። ኣብዚ ቦታ የሱስ በይኑ እዩ ዝስገደሉ። በዛ ጥቕሲ ጌርና ስለ ምድርና ክንጽሊ ኢና፣ ስለ ህዝብና። ንምኽርኻ መን እዩ ዘጸልምቶ ክንብሎ ኢና ንእግዚኣብሔር። እስኪ ክንብሎ ኢና። ኣብ ኤርትራ፣ ንህዝቢ ኤርትራ ዝሓሰብካሉ እግዚኣብሔር ምኽሪ ኣብ ዘበንና ይፈጸም ክንብሎ ኢና ብሩኻት። እስከ ንበሎ በቃ። እንታይ ምኽርኻ ንበሎ ሎሚ ንእግዚኣብሔር። መን ይፈልጦ ንምኽርኻ? ንመን ከ እስኻ ተማኽር ክንብሎ ኢና እግዚኣብሔር። ሎሚ ግን በቃ ምኽርኻስ ኣብ ዓመታትና ይኹን፣ ኣብ ቅድሜና ዘሎ መዓልታት ይኹነልና እስከ ንበሎ ብሩኻት። ኣለዎ እግዚኣብሔር። ኩላ ግዜ እግዚኣብሔር ዝሓሰቦ ዝገብር ኣምላኽ እዩ። ንዓይ ንዓኹምሲ ቅድሚ ምስራት ምድርሲ ንርእሱ ክንከውን እንታይ ገይሩና? መዲቡና። ዝተመደበ እዩ ተፈጺሙ። እስከ ክንብሎ ኢና። እንታይ ኣለካ ንህዝብና ክንብሎ ኢና። ትሰማዕናዮስ በቃ ምኽርኻ ይፈጸም ንበሎ። ብዙሕ ሰሚዕና ኢና ስለ ህዝብና። እግዚኣብሔር ምኽሪ ትፍጽም ኣምላኽ ክንብሎ ኢና። ንቓልካ ትተግህ ኣምላኽ ኢኻ፣ መለለይ ኢኻ ንበሎ። ምኽሪ ኣለካ ንበሎ። ብባሮቱ ገይሩ፣ ብኣፍ ባሮቱ ገይሩ ዝተዛረቦ ምኽሪ ይፈጸም ክንብሎ ኢና ብሩኻት። እንታይ ኣለካ ምኽሪ ክንብሎ ኢና። ዝተዛረብካዮ ምኽሪስ ይፈጸመልና። ንምኽርኻ ዘጸልምቶ የለን። መን ግበር ኣይትግበር ዝብለካ የለን ኣቦ። ኣነ ኣለኒ ንበሎ በቃ። ፍቓደኛ እየ ምኽርኻ ክትፍጽም ኣብ ዘበናተይ ክንብሎ። ኣብ ዓመታተይ፣ ኣብ ማሕበራትካ ክንብሎ ኢና። እስከ ክንብሎ ኢና። ኣብ ህዝብኻ፣ ኣብ ህዝብና ኣለዎ ምኽሪ። ኣቦ፣ ንምኽርኻ ኣብ ዘበንና ይፈጸም። ስለ ምድርናን ስለ ህዝብናን ተዛረብካዮ ምኽሪ ይፈጸም። ኣነ ምስ ምኽርኻ ይሰማማዕ ኣለኹ። ኣብ ዘበናተይ ይፈጸም። ብሩኻት ረኣዩ እሞ ንደቂ እስራኤልሲ ከውፅኦም ምዃኑስ ብኣብርሃም ተዛሪቡ፣ ምሽ? ካብ ግብፂ ንግብፂ ክኸዱን ከውፅኦም ተፈፂሙ። በቃ ቃሉ እዩ ዝፍፅም እግዚኣብሔር። እስከ ዝተባሃለ ኣነ ብዙሕ ሰሚዐ ስለ ምድረይ። እግዚኣብሔር እቲ ናትካ ዝኾነ ምኽሪ ይፈጸም። እቲ በእዛንና ዝበጽሐ ምኽርኻ ይፈጸም ንበሎ። እቲ ዝተነገረልና ብሓቂ ብዙሕ ኢና ሰሚዕና። ቅድሚ ዕስራታት፣ ቅድሚ ዓሰርተታት፣ ቅድሚ ዓመታት በቃ እግዚኣብሔር ብባሮቱ ገይሩ በቃ እቲ ናትካ ዘበለ ይፈጸም። ናፍቖት ኣለኒ ንበሎ በቃ። ናፍቖት ኣለኒ እቲ ዝሰማዕክዎ ክኸውን ድሌተይ እዩ። እስከ ብሩኻት ድሌተይ እዩ ንበሎ በቃ። ሎሚ ግን ኣነ ምስ ምኽርኻ ይሰማማዕ ኣለኹ። ኣብ ህዝቢ ኤርትራ፣ ኣብ ጎረባብታ እቲ ዝሰማዕናዮ ይፈጸም። ኣነ ብዘመነይስ ህያው ይኹን ንበሎ። ብሩኻት ናተይ ናትኩም ጸሎት እዩ ዝስማዕ። ብሩኻት ፕሊስ እንዳተሰማዓና ንጸሊ። ኣብ ዘበነይስ ይኹን ክንብሎ ኢና። እቲ ግዲ ዘለካ ምኽርኻ ይፈጸም። ኣቦ ዘላለም ንምኽርኻ ትተግህ ኣምላኽ መለለይኻ እዩ እሞ በቃ ይኹን ንብሎ። እቲ በእዛነይ ዝሰማዕኩዎ፣ እቲ ንዓመታት ዝዓቆርኩዎስ ሎሚ ስጋ ይልበስ ንበሎ። ሰማዕኩሞ ኣሎ ዶ? በቃ ስጋ ይልበስ ንበሎ። ብሓቂ ምኽርኻ እንተኾይኑስ ይፈጸም ንበሎ። ቃልካ ተኾይኑስ በቃ ኣብ ዘበነይ ስጋ ይልበስ ንበሎ። ብሩኽ ዝኾንካ ኣቦ ዘለኣለም ንባርኸካ ኣለና። ንህዝቢ ኤርትራ፣ ንማሕበራታ፣ ንኹሉ ጎረባብታ ዘሎ ሃገር እግዚኣብሔር ትበጽሕ ኣምላኽ ስለ ዝኾንካ ንባርኸካ ኣለና። እስኻ ኣምላኽ ምኽሪ ኢኻ እሞ ንምኽርኻ ኸኣ ትተግሃሉ፣ ንሓሳብካ ኸኣ ከም ዝፍጸም ትገብር ኣምላኽ ኢኻ እሞ ንባርኸካ ኣለና። ብባህርኻ ንሕጎስ፣ ባህርኻ ኸኣ የደስተና እዩ እሞ ስለ ኩሉ ነገር ተመስገን። ኣሜን። የሱስ ጎይታ እዩ። የሱስ ኣምላኽ እዩ። ኣብዚ እንታይ ኢና ንገብር? ንየሱስ ጥራሕ ኢና እንታይ ንገብሮ? ወርሽፕ ንገብር። ንመጀመርያ ግዚኡ ዝመጸ ሰብ እንተሎ። ዋላ ንዓኺ ሳሪ ትፍቀደልኪ እያ። ኩላህና ደቂ ገዛ ኢና ማለት እዩ። ንኹላትኩም ብጸሎት ብመዝሙር ዘገልገልኩም ናይ እግዚኣብሔር ኣዕዚዙ ይባርኽኩም። ናብ ናይ ሎሚ መደባትና ክንከይድ፣ ኩሉ እቲ ናይ ቸርች መደብ ከም ቀደሙ እንድዩ ዘሎ፣ እቶም ፍሉያት መደባት ጥራሕ ክስታይ ክገብር ማለት እዩ። ሶሉስ፣ ንኽልተ ሶሉስ ነዚኦም ክፍሊ ሜድያንን ሳውንድ ሲስተምን ተገልግሉ። ክልተ ሶሉስ ኮርስ ኣሎ እሞ ብሜድያ ተገልግሉ፣ ከተገልግሉ ትደልዩ ኸዓ ሶሉስ ሎሚ እዛ ኔክስት ጽባሕ ትመጽእ ሶሉስን እታ ሓንቲ ሶሉስን እንታይ ኣሎ? ስልጠና ኣሎ፣ ክትመጹ ተፈቒዱ ኣሎ ማለት እዩ። ምጹ ብክልቲኡ ከተገልግሉ ትደልዩ እውን ንክልቲኹም እዩ ማለት እዩ። ካልኣይቲ ኸዓ እታ ሓሙስ ሓሙስ ባይብል ኮሌጅ ዘላ ሓንቲ ሓሙስ እያ ሓሊፋ ዘላ፣ ሰለስተ ሓሙስ ተሪፈን ኣለዋ። ምጹ ቢልድ ግበሩ ንበሃል ኣለና። ባይብል ኩላ ግዜ ንዓኻ እንታይ ዝገብረካ? ዘጠንክረካ። ሕጂ ምጹ ኢሎም ተዓዲምና ኣለና። ካልኣይ ካ ግቡእና እዩ ኸዓ። ምዕባይስ እንታይ እዩ? ናይ ክርስትያናዊ ባህሪ እዩ ማለት እዩ። ንምጻእ። ሳልሰይቲ ኸዓ ስፔሻሊ ንደቂ ኣንስትዮ እያ ትምልከት። ፍሉይ መደብ ኣሎ ናይ ደቂ ኣንስትዮ። ኩላትና ክንመጽእ ጸዊዐናና ኣለዋ፣ ተጸዊዕና ኣለና። የሱስ ጎይታ እዩ። ናህና ኸዓ ፍልይቲ መደብ ኣላ ኣብታ ናይ ሶኒ፣ ገላትያ ነጽንዕ ኣለና። ገላትያ ማለት ከዓ ናትካ ካራክተር ተርኢ ትምህርቲ እያ እሞ ፕሊስ ዋጋ እንዳኸፈልኩም ሶኒ ሶኒ ምጹ። ምስቲ ተወሳኺ ዘለኩም እንታይ ኢኹም ትገብሩ? ግዜ ዕድግ ኣቢልና ኢና ንመጽእ ማለት እዩ። ክርስትና ሓደ መለልዩ እንታይ እዩ? ኤክስትራ ታይም የብልካን። ስጋ እንታይ ይገብረካን እዩ ማለት እዩ? ኣሕሊፉ ይህበካን እዩ። ዋላ ኮፍ ኢልኩም ተትውዕሉ ሎሚ ናብዚ ክትመጹ ምኸበደኩም። ሽዑ እንታይ ኢኻ ትገብር? ካብቲ ዘለካ እንዳዓደግካ። ክርስትና እንታይ እዩ? ምዕዳግ ዝሓትት። እንዳዓደግና ገላትያ ነጽንዕ ማለት እዩ። ሕጂ ኸዓ ንነሆማን ንመንፈስ ኣምላኽን ክንሓድገሉ ኢና። ነሆማ፣ ቢ ፍሪ፣ ከምቲ መንፈስ ኣምላኽ ዝበለካ ጌርካ ቃል ኣካፍለና። ክብሪ ንእግዚኣብሔር ይኹን። የሱስ ጎይታ እዩ። የሱስ ክርስቶስ ጎይታ እዩ። ክብሪ ንእግዚኣብሔር ይኹን ኢለ። ኧረ ክብሪ ንእግዚኣብሔር ይኹን። መንእሰያት ድምፆም ከምዚ ጥራይ ክኸውን ሲ ቅቡል ኣይኮነን። የሱስ ጎይታ እዩ። እግዚኣብሔር ይኽበር። ሎሚ ድማ ኸዓ እግዚኣብሔር ቃሉ ንሰምዓሉ ዕድል ሂብና ኣሎ። ኣብ መንፈስ ጸሎት ኮይና ስለ ቃሉ እንዳጸለና ሓደ ቃል ከንብብ እየ። ክብሪ ንእግዚኣብሔር ይኹን። ሃሌሉያ። ሽክላ ከምዚ ኢሉ ናይ እግዚኣብሔር ቃል ኣብ መሃሊ መሃሊ ምዕራፍ 2 ፍቕዲ 5 ካብ ፍቕዲ 4 ጀሚረ ከንብቦ እየ። ናብ ቤት ወይኒ ኣእተወኒ፣ ሰንደቕ ዕላምኡ ኣብ ልዕለይ ፍቕሪ እዩ። ብፍቕሪ ሓሚመ እየ እሞ ብጎጎ ዘቢብ ኣጽንዑኒ፣ ብምልዖ ደግፉኒ፣ ጸጋመይቱ ተተርእሰኒ፣ የማነይቱ ኸዓ ትሓቑፈኒ ኢሉ። ሃሌሉያ። እስከ ብመንፈስ ጸሎት ኮይና ኣንደበትና እንዳኸፈትና ኣሕዋተይ፣ እግዚኣብሔር ቃሉ ዝልእኽ ኣምላኽ እዩ። ሃሌሉያ። ቃሉ ልኢኹ ኣሕወዮም። ቃሉ ልኢኹ ኣሕወዮም። ሃሌሉያ። ካብ ጎዳጉዶም ድማ ኣውፅኦም ተባሂሉ ከም ተጻሕፈ፣ እግዚኣብሔር ቃሉ ዝልእኽ ኣምላኽ እዩ። ሎሚ ከም ምጽብባይ ብዝጽበ ልቢ ኮይና ክንጽሊ ናብ ቅድሚ እግዚኣብሔር። በቃ ቃልካ ንዓይ ዘለካ ቃል ኣሎ እዩ። ሎሚ ንዓይ ዘዳለኻዮ ቃል ኣሎ እዩ። ኣሕዋተይ፣ ኖርማል ኮይና ናብ ቤት እግዚኣብሔር ኣይመጻናን። እግዚኣብሔር ብቃሉ ዝዛረብ ኣምላኽ እዩ። ነዚ ክንደየኖት ኢና ንኣምን? ክብሪ ንእግዚኣብሔር ይኹን። እግዚኣብሔር ብቃሉ ዝዛረብ ኣምላኽ እዩ። ሎሚ ሓንቲ ቃል ንዓይ ኣላትካ። ሎሚ ልበይ ክተብርሆ፣ ልቦናይ ክተብርሆ ብየሱስ ክርስቶስ ስም ይጸልይ ኣለኹ ንበሎ ኣሕዋተይ። ቃሉ ዝህብ እግዚኣብሔር እዩ። ቃል ዝህብ ኣምላኽ እዩ። ምድላው ልቢ ግን ናተይን ናትኩምን እዩ። ስለዚ ንልበይ ኣዳልዎ፣ ብእሙንነት ንቓልካ መታን ክቕበል። ንልበይ ክፈቶ እግዚኣብሔር። እስከ ንሒደት ደቓይቕ ዘለና ሓሳባት፣ ካብ ዝነበርናዮ ኩሉ ነገራት እንዳተቓወምና ክንጽሊ ኢና። ክብሪ ንእግዚኣብሔር ይኹን። ንቓልካ፣ ነቲ ዝግባእ ቃልካ፣ ነቲ ትኹል ቃልካ ንኸይንቕበል ዝገብር ኩሉ ምኽሪ ጸልማት፣ ኩሉ ድኻም፣ ኩሉ ስንፍና፣ ኩሉ ሓሳባት፣ ኩሉ ርሱን መንትግ ፍላጻታት ካብ ህይወተይ፣ ካብ ከባቢየይ ዝተሰብረ ይኹን እስከ ንበሎ። ንቓልካ ዝጻወር ዘበለ፣ ንቓልካ ሬዚስት ዝገብር ዘበለ ኩሉ መንፈስ ብሽም የሱስ ካብዚ ጉባኤ ዝተወቕዐ ይኹን። ኣምላኸይ፣ ይጸልይ ኣለኹ ብየሱስ ክርስቶስ ስም፣ ቃልካ ብሓይሊ ኣብ መንጎና ክመላለስ፣ ቃልካ ብስልጣን ኣብ መንጎና ክመላለስ ብየሱስ ክርስቶስ ስም ንጸሊ ኣለና። እግዚኣብሔር ቃልካ በዓል ስልጣን እዩ። እግዚኣብሔር ቃሉ ይህብ፣ ንሳተን ሓጎስ ዘበስራ ጭፍራ እየን ተባሂሉ ከም ተጻሕፈ፣ በኢየሱስ ክርስቶስ ስም ሎሚ ቃልካ ኣብ ነፍሲ ወከፍና ይውደቕ። ቃልካ ኣብ ነፍሲ ወከፍና ይውደቕ። ልቦናና ይብራህ እግዚኣብሔር። ንቃልካ ልብና ይከፈት እግዚኣብሔር። እቲ ዝዓበየ ስልጣን፣ እቲ ዝዓበየ መርሖ ዝሃብካና ኣብ ቃልካ እዩ ዘሎ እግዚኣብሔር። ሎሚ ቃልካ ብምስትውዓል ክንሰምዖ እግዚኣብሔር ክትረድኣና ንጸሊ ኣለና። ኣቦ ብጎይታ ብየሱስ ክርስቶስ ስም ንዓይ ንውሉድካ እውን እግዚኣብሔር እቲ ዘድሊ ከምቲ ዝግባእ ክዛረብ ከመሓላለፍ ክትረድኣኒ ንጸሊ ኣለና። ኣቦ ብሽም የሱስ ክርስቶስ ስም ሓሳባትና ዝሰርቕ ኩሉ ምርዳእና ኣድህቦና ዝወስድ ዘበለ ድንዛዘ ብዕዛዘ ብጎይታ ብየሱስ ክርስቶስ ስም ካብ ምንጩ ነድርቆ ኣለና እግዚኣብሔር። ብየሱስ ክርስቶስ ስም ዝደረቐ ይኹን። ኣቦ እዚ ስለ ዝገበርካ ነመስግነካ። ስለ ዝፈትዎ ተፍቅሮ ንወድኻ የሱስ ስም ኣሜን። ክብሪ ንእግዚኣብሔር ይኹን። እንኳዕ ብደሓን ናብ ቤት እግዚኣብሔር መጻና። ከመይ ቀኒና? በስመ ኣብ። ፈዛዛ ደንዛዛ መንፈስ የተመታ ይሁን ዶ ክብሎ? ክብሪ ንእግዚኣብሔር፣ ክብሪ ንእግዚኣብሔር ይኹን። የሱስ ጎይታ እዩ። ስለዚ በዚ ሎሚ ዝረኣ ዝጀመርናዮ ቃል ኣብ መሃሌ መሃሌ ምዕራፍ 2 ፍቕዲ 5 መእተዊ ብኡ ጌርና ዝጀመርናዮ እዩ። ቀጺልና እታ ቃል እቲኣ ከነብርሃ ኢና። ስለዚ ሎሚ ርግጸኛ እየ ካብዚ ጎይታ ዝለቀልና ቃል ንሓደ ሰብ መልእኽቲ ከም ዝኸውን ኣዝየ ርግጸኛ እየ። ክብሪ ንእግዚኣብሔር ይኹን። እግዚኣብሔር ንቃሉ እሙን ኣምላኽ ስለ ዝኾነ። የሱስ ጎይታ እዩ። ክብሪ ንእግዚኣብሔር ይኹን። ኣምላኽ እንታይ እዩ ኢለ? ንቃሉ እሙን ዝኾነ ኣምላኽ ስለ ዝኾነ። ስለዚ ሎሚ ንዛረበሉ ሓሳብ ብፍቕሪ ኣምላኽ ምንዳድ ወይ ምሕማም ኢለዮ ኣለኹ። የሱስ ጎይታ እዩ። ብዛዕባ ፍቕሪ ኣምላኽ ሲ ክንዛረብ እንከለና ንኣስታት ልዕሊ 2000 ዓመታት በዚ ርእስቲ እዚ ወይ ድማ ካብ ብዛዕባ ፍቕሪ ኣምላኽ ባይ ዘ ወይ ክግረም እየ ጸኒሐ። ካብ ኣምልኾ ጀሚሩ እቲ መንፈስ ናይ ፍቕሪ እንዳተለቀ ስለ ዝነበረ ንጎይታ የመስግኖ ነይረ። ስለዚ ልዕሊ 2000 ዓመታት በዚ ፍቕሪ ናይ ኣምላኽ ወይ ድማ ካብ ኣምላኽ ንፍጡራቱ ዝገለጸሉ ፍቕሪ ክሳብ ሕጂ ዓለም ትዛረብ ኣላ ወይ ክትዛረብ ጸኒሓ ትዛረብ ኣላ። ሕጂ እውን ክዛረቡ እዮም። ንምንታይ ተልና እቲ ናይ መወዳእታ ሓይሊ እግዚኣብሔር፣ እቲ ናይ መወዳእታ ፍቕሪ ናይ እግዚኣብሔር ንፍጡራቱ ብመስቀል ስለ ተገልጸ። ምናልባት ፍቕሪ ዲፋይን ክንገብሮ ከለናስ ብዙሕ ዓይነት ፍቕሪ ኣብ ህይወትና ሰሚዕና ኣለና። ፍቕሪ ሃገር ሰሚዕና ኣለና፣ ፍቕሪ ኣቦ ሰሚዕና ኣለና፣ ፍቕሪ ኣደ፣ ፍቕሪ ወላዲ፣ ኣሜን፣ ሶሪ፣ ፍቕሪ ውሉድ፣ ምሽ? ፍቕሪ ሰበይቲ፣ ፍቕሪ ሰብኣይ፣ which is ሰብ ሓዳር ዝኾኑ ወዘተ። ብዙሕ ዓይነት ፍቕርስ ኣሎ። ነዚ ኩሉ ፍቕሪ ሓለፍ ድብሎ ፍቕሪ ግና እቲ እግዚኣብሔር ብወዱ ብየሱስ ክርስቶስ ንዓና ንውሉዱ ዝኸፈሎ ዋጋ ዘርኣዮ ፍቕሪ እዩ። የሱስ ጎይታ እዩ። ናይ ብምሉኡ ኣልቲሜት ማለት እዩ። ከምዚ መዳርግቲ ዘይብሉ። እታ ቃል ብጣዕሚ እያ ደስ ትብለኒ። ትግርኛና ሓደ ሓደ ግዜ ግልጽ ከብሎ ከሎ ብዙሕ ግዜ ይገልጽ እንድዩ ድሓን። ግን ሓደ ሓደ ቃላት ትኽክል ዝኾነ መግለጺ ክጥቀመሉ ከሎ ኣዝዩ ደስ ድብለንና። እቲ ዝዓበየ ፍቕሪ ወይ ድማ እቲ ዝዓበየ ናይ መወዳእታ መዳርግቲ ዘይብሉ ፍቕሪ ዝተገልጸልና ሲ ብክርስቶስ የሱስ እዩ። ስለዚ እዚ ዝተገለጸልና ሰባት ስለ ዝኾንና ኢና ምድሓን ዝበሃል ዕድል ረኺብና። ሕጂ ፍቕሪ ኣምላኽ ከምዚ እንድሕር ኮይኑ ንምንታይ ኢና ነፍቅሮ ንእግዚኣብሔር ናብ ዝብል ሓሳብ ክንመጽእ ምደለኹ። እግዚኣብሔርስ ንምንታይ ኢና ነፍቅሮ? የሱስ ጎይታ እዩ። ሒደት ዝኾና ነጥብታት እንዳረኣና ክንከይድ ኢና። ሓደ እቲ ንእግዚኣብሔር እነፍቅረሉ መንገዲ ወይ ድማ ምኽንያት ገና ሓጥኣን እንከለና፣ ገና ድኹማት እንከለና። ሓቀይ? እታ ቃል ክነንብባ ኢና ኣብ ሮሜ ምዕራፍ 5 ካብ ፍቕዲ 6 ስጋብ 8 ዘሎ ሓሳብ ክንርእዮ ኢና። የሱስ ጎይታ እዩ። ሃሌሉያ። ከምዚ ኢሉ፣ ገና ድኹማት ከሎና ክርስቶስ ብግዚኡ ምእንቲ ዓመፅቲ ሞተ። ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስልን። እንድዒ ኣብ ክንዲ እቲ ጽቡቕ ዝገብረሉ ክመውት ዝደፍርሲ ምናልባሽ ኣይምተሰኣናን ይኸውን። ግናኸ ንሕና ገና ሓጥኣን ከሎና፣ ኣየ ሃሌሉያ፣ ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ፍቕሩ ንዓና በዚ የርኢ ኣሎ ኢሉ። የሱስ ጎይታ እዩ። ገና እንታይ ከለና ኢሉ? ገና እንታይ ከለና? የሱስ ጎይታ እዩ። ገና ሓጥኣን እንከለና፣ ገና ድኹማት እንከለና ክርስቶስ ኣብ ክንዳና ሞይቱ እዩ። ስለዚ እቲ ዝረኸብናዮ ምድሓንሲ ኮንዲሽናልሲ ኣይኮነን። ከም ዘለናዮ ምስ ብዙሕ ነገርና፣ ምስ ብዙሕ ውድቀትና፣ ምሽ ምስ ብዙሕ ረሳሓትና እዩ ኣፍቂርና። እቲ ዝገርም ፍቕርስ እዚ እዩ። በቃ ናይ መወዳእታ ፍቕሪ ኣምላኽ ብወዱ ብየሱስ ክርስቶስ። ምሽ እግዚኣብሔር ብዙሕ ግዜ፣ ሓደ ሓደ ግዜ ክነምልኽ ከለና፣ ክንዝምር እንከለና፣ ወይ ኣብ ቤት እግዚኣብሔር ክንመላለስ እንከለና ሲ ንእግዚኣብሔር ዘለና ምርዳእ ይንእስ እዩ ኢለ ይሓስብ። ማለት ከምዚ ንየዕብዮ ብዙሕ ግዜ የዕልሎ፣ ዝረኽቦ፣ ዝድውለሉ እሞ ዋጋ ከፊሉ ቴሌፎነይ ዝምልስ እንድሕር ኮይኑ፣ ወይ ድማ ካብቲ ዝቆፀርኩ ቆፀራ ዝርከብ እንድሕር ኮይኑ ሲ ንየዕብዮስ ከምዚ ኩሉ ግዜ ኣቬለብል ዝኾነ ፎር ግራንትድ ይወስዶ፣ ኩሉ ግዜስ ክረኽቦ ዝኽእል፣ ኩሉ ግዜ ኣብ ከባቢየ እዩ ዘሎ። እግዚኣብሔር ግን ከምኡ ኣይኮነን ንዓና። እግዚኣብሔር ሲ ኢሉ ናይ እግዚኣብሔር ቃል ኣብ ዳዊት ዓብዪ ክነሱ፣ ስልጥን ክነሱ፣ ግናኸ ንሓደ እኳ ኣይንዕቕን ኢሉ። ናይ እግዚኣብሔር ስልጣነ፣ ናይ እግዚኣብሔር ዓብይነት ሲ መወዳድርቲ የብሉን፣ ናይ መወዳእታ እዩ። ንሱ በለ ኮነ ድማ ዝብል ቃል ሲ ኣብ እግዚኣብሔር ጥራይን ጥራይን እዩ ዝሰርሕ። ኣዘዝቲ ሰራዊት፣ መራሕቲ ሃገራት፣ መራሕቲ ሃይማኖት፣ ዝተፈላለዩ መራሕቲ ብዛ ምድሪ እዚኣ ኢሎም ኣይኮነሎምን እዩ። ክብልን ክኸውንን ሓደ ዝኾነሉ እግዚኣብሔር ኣምላኽና ጥራይ። የሱስ ጎይታ እዩ። ክንድዚ ዝምዕባዩ ግና ንዓይ ንዓኹምን ገና ሓጥኣን እንከለና። ሕጂ ብዙሕ ምሽ ኣብዚ ዘለናዮ ምድሪ ንኣብነትን ሓደ ስራሕ ኣፕላይ ክትገብር ትኾንካስ 1100 ሪኳየርመንት ኣሎ። ብሕልፊ ድልድል ዝበለ ፖዚሽን እንድሕር ኮይኑ፣ ፅቡቅ ኢንካም ዘለዎ፣ ፅቡቅ ዌጅ ዘለዎ ተኮይኑ ሲ ሪኳየርመንት ኣለዎ። እዝን እዝን ኤክስፒሪየንስ ክኾን ኣለካ ኣለዎ፣ እዝን እዝን ግራጁዌት ክኾን ኣለካ፣ እዝን እዝን ኣብ ከምዚ ቦታ ኤክስፒሪየንስ ዘለካ ክትኮን ኣለካ። መዓት እዩ ዝድርድር። ኣነ ንስኻትኩምን ከምኡ ሪኳየርመንት ተዝቕመጠልና ነይሩ ሓደ ጥር ዝብል ኣብዚ ኣይምተረኽበን ነይሩ። ስለዚ እዚ ፍቕሪ እዚ እዩ ከዓ ኣዝዩ ዘደንቕ። ሓደ ካብቲ ቀዳማይ ንእግዚኣብሔር ብምሉእ ልብና ክነፍቅሮ ምኽንያት ዝኾነና ነገር እንተሃልዩ ኣንኮንዲሽናል፣ ቅድመ ኩነት ከይተዋሃበና ከም ዘለናዮ ኢና ተፈቒርና። ኢየሱስ ጎይታ። ደስ ኣይብልን ኣሕዋተይ? እዚ ዕድል እዚ ዝረኸብና፣ እዚ በረኸት እዚ ዝረኸብና፣ እዚ ደገ እዚ ዝተኸፍተልና ሰባት ኢና። ንዓይ እዚ ነገር እዚ ኖርማል ኣይኮነን፣ ኣይፈልጥን ንዓኹም። ኣብ ፀፅባሕሲ ኖርማል ክኾነና ዘይግብኦ ነገር ተሃልዩ፣ ዓመታትና ኣብ ቤት እግዚኣብሔር ብዝወሰኸሉ ቁፅሪ ንእግዚኣብሔር ክንለምዶ፣ ንቓል እግዚኣብሔር ክንለምዶ፣ ንምምላኽ ክንለምዶ ገለ ዘይኮነሲ እግዚኣብሔር ዓቢ ምዃኑ ከዓ ክንዝክር። ስለዚ ኣብ ሮሜ ከም ዝረኸብናዮ ቃል ወይ ድማ ከምቲ ዝነገረና ጳውሎስ ነቶም ኣብ ሰብ ሮሜ፣ ኣብ ሮሜ ዝነበሩ ክዛረቦም ከሎ እዚ እዩ ዘዘከሮም ነይሩ። ገና ሓጥኣን ከለና፣ ገና ድኹማት ከለና ክርስቶስ ኣብ ክንዳና ሞይቱ እዩ። እሞ ድማ ከዓ ጽድቂ ኣምላኽ ዝነበረ ወይ ድማ ከዓ ጻድቕ ኣበር ዘይተረኽቦ፣ ሓጢኣት ብባህሪኡ ኣብኡ ክቐርብ ዘይክእል ኣምላኽ፣ ወዲ ኣምላኽ ክነሱሲ ምእንታይን ምእንታኹምን መርገም ኮነ ይብለና ምሽ? መርገም ኮይኑስ ካብ ሕጊ መርገም ተሻየጠና ኢሉ። ክብሪ ንእግዚኣብሔር ይኹን። ካልኣይ ንምንታይ ኢና ንእግዚኣብሔር ነፍቅሮ? በቃ ንኣምላኽስ ንምንታይ ኢና ነፍቅሮ ወይ ድማ ከነፍቅሮ ዝግባኣና እንተኢልና ብዋጋ ዝተዓደግና ክቡራት ኢና። የሱስ ጎይታ እዩ። ክብሪ ንእግዚኣብሔር ይኹን። ብዋጋ እንታይ ዝተገበርና ኢና? ዝተዓደግና ኢና። በቃ ቫልዩ ሂብና እዩ እግዚኣብሔር። ሕጂ ብዙሕ ሰብ ኣብ ዓለም ቫልዩ ንኽረክብ ወይ ድማ ከዓ ተቐባልነት ንኽረክብ ሲ ዘይፅዕሮ ነገር የለን ኣብዛ ምድሪ እዚኣ። ምሽ ብብዙሕ መንገዲ ኣብ ዝተፈላለዩ ሃገራት ፀኒሕና ናብዚ መፂና ኣለና። ኣብ ሰብ ዘየቋርፅ ንኻልእ ሰብ ወይ ድማ ከዓ ብኻልእ ሰብ ተቐባሊ ንኽኸውን ዘይገብሮ ኣብ ርእሱ ኣብ ነብሱ የለን፣ ዘይክደኖ የለን፣ ዘይገዝኦ የለን፣ ዘይበፅሖ የለን፣ ዘይዛረቦ የለን፣ ኣክት ዘይገብሮ የለን። እዚ ኩሉ ተቐባልነት ንምርካብ እዩ። እዚ ኩሉ ገለ ዋጋ ንኽህልዎ ንምግባር እዩ። ነገር ግን ሰብ በቲ ዝዓዮ፣ ሰብ ብፍረ ፃዕሩ ዘበለ ኩሉ ሲ ሰናይ ተራእየ፣ እዚ እውን ውህበት እግዚኣብሔር ኢልዎ እንድዩ። ሰናይ ነገር እዩ። ግናኸ ንሱ ኳሊቲ ወይ ድማ ከዓ እቲ ሓደ ካራክተር ኣይኮነን። ሓደ ዋጋና ዘፍልጥ ነገር ሲ ኣይኮነን። ንዓይን ንዓኹምን ዋጋና ሲ ተሓቲምልና እዩ። ብዙሕ ግዜ ኣብዚ ኣብ ገዛውታት ድዩ ኣብ ከተማታት ኣብቲ ኔበርሁድ ክንከይድ ከለና ሲ ተሸጠ ገዛ እንድሕር ኮይኑ ሶልድ ኣውት ይብሉ ምሽ? ወይ ድማ ከዓ ገለ ፐርቸስ ክንገብር ተደሊና ክዳን ድዩ ጫማ ድዩ ኤሌክትሮኒክስ ድዩ ገለ መለ ሶልድ ኣውት፣ ኣውት ኦፍ ስቶክ ገለ ይብሉና። ተሸይጡስ ተወዲኡ። ኣነ ንስኻትኩምን ድማ ከዓ ዋጋና ከምኡ እዩ፣ ተሸይጥና ኢና። የሱስ ጎይታ እዩ። ዋጋስ ኣለና እዩ። ዋጋና ድማ ከዓ ኣዝዩ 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 ክቡር እዩ። ደም የሱስ እዩ። ክብሪ ንእግዚኣብሔር ይኹን። ስለዚ ብዋጋ ዝተዓደግና ሰብ ስለ ዝኾንና ከም ዋጋ ዘለዎም ሰባት ኢና ንመላለስ ደኣ እምበር ዋጋ ንምእንቲ ንኽረኽቡ ዝመላለሱ ሰባት ሲ ኣይኮንናን። እቲ ጅማሬና የሱስ ክርስቶስ ዋጋ ሂብና እዩ። ምናልባት ብዝተፈላለየ መንገዲ ኣብ ከባቢና፣ ብመሓዙትና፣ ብስድራና ዋጋ ዘይተዋሃበና ክንከውን ንኽእል ኢና። ዋጋ ዘይተዋሃበና፣ ኣብ ቁፅሪ ዘይኣተና ክንከውን ንኽእል ኢና። ኣብ መፅሓፍ ቅዱስ ነዚ ሲ ብዙሓት ኣብነታት ኣለውና። ሓደ ቀዳማይ ዝመፅእ ዳዊት እዩ። ንሽዱሽተ ኣሕዋቱ ተፀዊዖም መጺኦም ክነሱሲ፣ እቲ ናይ መወዳእታ ናይታ ቤት ኣይኮነን፣ ሳሙኤል ከለልዮሲ፣ ኣቦኡ እቲ ዝወለዶ ዳዊት እኳስ ረሲዕዎ። ኣሜን፣ እሰይ ረሲዕዎ። ምስ ተጸውዐ፣ ምስ ተነግሮ እዩ። ኣሎ ሓደ ንእሽተይ እዩ ዳዊት ዝበሃል። እቲ መጓሰ ኣሎ፣ ጸውዓዮ ንዑ። ክብሪ ንእግዚኣብሔር ይኹን። እግዚኣብሔር ዋጋ ዝኸፈለልና ሰባት ስለ ዝኾንና፣ ዋጋና ክንፈልጦ ይግባእ እዩ። ዋጋና ብኸንቱ ክንድርብዮ ኣየድልን እዩ። በቃ ኣነ እኮ ዋጋ ዘይብሉ፣ ኖ፣ ኖ፣ መን ኢሉ? ደይተጻሕፈ ከምኡ? ሪኢኹም ብሩኻተይ፣ ንሕና እቲ ናይ እግዚኣብሔር ቃል ተጻሓፈልና ክንደጋግሞ፣ ክንኮኖ፣ ክንዛረቦ ኢና ተፈጢርና፣ ኢና ተወሊድና። ሰብ ደኣ እሞ ብዙሕ ነገር ክብል ይኽእል እዩ። ሓቂ ዶ? ነገር ግን እቲ ዝዛረብ ዘይኮነ መንነትና ዝትርጉሞ፣ እቲ ንሕና ንርእስና ንህባ፣ እቲ ንሕና ንርእስና ዲፋይን ንገብራ ብቃሉ መሰረት እቲ ዋና ነገር። ስለዚ ጳውሎስ ከምኡ ኢሉ፣ ነዛ ቃል እውን ከነንብባ ኢና። ምዕራፍ 6፣ ኣብ ቀዳማይ ቆሮንቶስ ምዕራፍ 6 ፍቕዲ 19ን 20ን ዘሎ ሓሳብ ኣብኡ ክንሪኦ ኢና። ክብሪ ንእግዚኣብሔር ይኹን። ብዙሕ ግዜ ሕዘኩምኒ፣ እቲ ሓሳብ መንፈስ ክንሕዞ ምእንቲ ምስቲ ቃል እንዳንበብናዮ ግና ክንከይድ ኢና። ክብሪ ንኣምላኽ ይኹን። ከምዚ ኢሉ፣ ካብ ፍቕዲ 19 ስጋዕ 20፣ "ብዋጋ ተዓዲግኩም ኢኹም እሞ፣ ስጋኹም ቤት መቕደስ እቲ ኣባኻትኩም ዘሎ፣ ካብ ኣምላኽ እተቐበልኩምዎ መንፈስ ቅዱስ ምዃኑ፣ ናይ ርእስኹም እውን ከም ዘይኮንኩም ዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ ኣኽብርዎ" ኢሉ። የሱስ ጎይታ እዩ። ክብሪ ንእግዚኣብሔር ይኹን። ብዋጋ ዝተዓደግኩም ስለ ዝኾንኩም፣ እንታይ ኢሉ? ናይ ገዛእ ርእስኹም ኣይኮንኩምን። ስለዚስ ዋና ኣለና። ሓደ ኣብ ህይወተይ ደስ ዘብለኒ ነገር ጎይታ ካብ ዝረኸብኩሉ ግዜ ተሃልዩ፣ ዋና ዘለኒ ምዃነይ ብጣዕሚ ባህ ኢሉኒ። ኣቦ ዘለኒ ምዃነይ፣ ዋጋ ዝህበኒ ምህላው። ብዙሕ ግዜ ሓደ ካብቲ ዝዓበየ ሰይጣን ኣብዛ ምድሪ እዚኣ ዝዓየሉ ዕዮ እንድሕር ሃልዩ፣ ነቲ ናይ እግዚኣብሔር ኢሜጅ፣ እቲ ናይ እግዚኣብሔር መልክዕ፣ ምሽ ሰብሲ ብመልክዕን ከም ምስልን እግዚኣብሔር እዩ ተፈጢሩ። ነዚ መልክዕ፣ ነዚ ንምስሊ ከጥፍእ እዩ ኩሉ ግዜ ሰይጣን ዝጽዕር። ስለዚ ነዚ መልክዕን ምስልን ከጥፍእ እንድሕር ኮይኑ ድማ ከኣ ናይ ነፍሲ ወከፍ ሰብ ኣተሓሳስብኡ ከጥፍኦ ወይ ክምርዞ ክኽእል ኣለዎ። ንርእሱ ዝርእየሉ መንገዲ ሲ ዋጋ ከም ዘይብሉ። ምሽ ኣብ ህይወትና ብዙሓት ሰባት ኣጋጢሞምና ኣለዉ። ምናልባት ብገንዘብ ዕዉታት ድዮም፣ ብስራሕ ዕዉታት ድዮም፣ ትምህርቲ ዕዉታት ድዮም፣ ስልጣን ዘለዎም ዝበሃሉ፣ ነገር ግን ዋጋ ዘይህብዋ ንርእሶም፣ ሰላም ዘይብሎም፣ ቫልዩ ከም ዘለዎም ወይ ቫልዩ ከም ዝህቡ ዘለዉ ንርእሶም ሲ ዘይሓስብዋ። ኩሉ ግዜ ኣብ ዲፕሬሽን፣ ኩሉ ግዜ ኣብ ተስፋ ምቑራጽ ዘለዉ። ግን ድማ ኸኣ ኣዝዮም ጥንቁቓት፣ ዲፕሬሽኖም፣ እቲ ተስፋ ምቑራጾም ንደገ ንኸየውጽእዎ ኣዝዮም ዝጥንቀቑ። የሱስ ጎይታ እዩ። ኣነ ንስኹምን ግና እቲ ዋጋና ቫልዩ ተዋሂብና እዩ ብክርስቶስ የሱስ። ዋጋ ዘለና ሰባት ኢና። ነዚ ድማ ኸኣ ዋጋ ከም ዘለና ሰባት ክንመላለስ ዝደልየና እግዚኣብሔር። ክብሪ ንእግዚኣብሔር ይኹን። ሳልሳይ፣ ኣምላኽ ንምንታይ ኢና ንእግዚኣብሔር ነፍቅሮ ዝብል ሓሳብ ኢና ንርኢ ዘለና። ኣምላኽ ፍቕሪ ስለ ዝኾነ እዩ። እዚ ድማ ኸኣ ከምኡ ኣብ ቀዳማይ ዮሃንስ ምዕራፍ 4 ፍቕዲ 16 ናይ እግዚኣብሔር ቃል ከምኡ ኢሉና ኣሎ። ከምዚ ይብል፣ "ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከኣ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ከምቲ ንሱ ዘለዎ፣ ከምኡ እውን ንሕና ኣብዛ ዓለም እዚኣ ኢና ዘለና እሞ፣ ብመዓልቲ ፍርድስ ትብዓት ምእንቲ ክህልወና፣ በዚ እታ ፍቕሪ ኣባና ተፈጸመት" ኢሉ። የሱስ ጎይታ እዩ። ስለዚ ንእግዚኣብሔር ነፍቅሮ፣ እዚ ክልተ ነገር ወይ ድማ ሰለስተ ነገር ክንዛረብ ጸኒሕና። ሓደ፣ ካብቲ ዘነበረናዮ ኩነታት፣ ምሽ፣ ሓጢኣተኛታት ወይ ድማ ኸኣ ብህይወትና ገበነኛታት ዝነበርና ሰባት፣ ክርስቶስ ኣብ ክንዳና ስለ ዝሞተ፣ በዚ ንእግዚኣብሔር ክነፍቅሮሲ ውዕለት ኣለና እዩ። ካልኣይ ድማ ኸኣ ኢልና ብዋጋ ተዓዲግና ኢና። ሳልሳይ ድማ ኸኣ ኣምላኽ ፍቕሪ ስለ ዝኾነ ኢና ከነፍቅሮ ተጸዊዕና። ንእግዚኣብሔር ምፍቃርሲ ክጅመር ከሎስ ህይወትና እዩ። ሰብ ብባህሪኡ ዓቢ ውዕለት ንዝገበረሉ ሰብሲ ከመይ ቦታ ኣለዎ? ኣብ ህይወትኩምሲ ዘክርዎም። ገለ ኣብ ኣዚኹም ተቐርቂርኩምሉ ዝነበርኩም ኩነታት፣ ተሸጊርኩምሉ ዝነበርኩም ሞመንት፣ በቃ ሕጅስ ወዲኤ ኣለኹ፣ ሕጅስ ኣኺልኒ እዩ፣ ካብዚኣ እንድሓር ኣይክሓልፋን እየ ኢልኩም ተስፋ ዝቆረፅኩምላ ወይ ጠጠው ዝበልኩምላ ኩነታት ገለ እግዚኣብሔር ረዲእዎም ኣባኹም ድማ ከዓ ሞገስ ንኽህልዎም ሞገስ ንኽረኽቡ ተጠቀመሎም ሰባት ወይ ዝተፈላለየ መንገዲ መፂኦም ኣለዉ። ነታ ኩነታት ንኸተሳገሩ ምኽንያት ሲ ኮይኖምኹም ኣለዉ። ነዞም ሰባት ኣይትርስዖም እዮም፣ ኣይንርስዖም ኢና። ንምንታይ ተልኩም ሰናይ ነገር ምሽ ዋላ ኣብ ናይ ዓድና ሲ ፅቡቕ ዝገበረልካ ኣላ። ነገር ግን ንሕና ፅቡቕ ስለተገበረልና ጥራይ ዘይኮነስ በቃ ፅቡቕ ነገር ኣይነበረናን፣ ተመሪፅና ኢና። የሱስ ጎይታ እዩ። ፅቡቕ ዘይነበሮ ክምረፅ እንከሎ ሲ በቃ ወላ ሓንቲ ካሊእ የብሉን። በቃ ከምልኽ ከመስግን ዋይ ሚ ጥራይ ዝብል። በቃ ንምንታይ ኣነ ተመሪፀ? የሱስ ጎይታ እዩ። ምሽ ካባና ዝፅብቑ፣ ካባና ዝዝንጡ፣ ካባና ንላዕሊ ዝተማሃሩ፣ ምሽ ካባና ንላዕሊ ብዙሕ ነገር ፅቡቕ ዘለዎም ብሪልያንት ድኾነ ኣእምሮ ዘለዎም ሲ ኣይተመርፁ ወይ ናብ ምድሓን ሲ ኣይመፁ። እቲ ደገ ምድሓን ክፉት እኳ ኮይኑ ክነሱ፣ ነገር ግን እቲ ናይ ምድሓን ምርዳእ፣ ናይ ህይወት ምርዳእ ሲ ኣይበርሃሎምን ኣሎ። የሱስ ጎይታ እዩ። ስለዚ ቅድሚ ከመይ ድሕርቲ ንእግዚኣብሔር ክነፍቅሮ ኣለና ወይ ድማ ንምንታይ ኢና ንእግዚኣብሔር ነፍቅሮ ዝብል ሓሳብ ኢና ክንርኢ ፀኒሕና። እቲ ቀንዲ ኣርእስትና ግን እቲ ንእግዚኣብሔር ምፍቃር ወይ ድማ ከዓ ብዝነድድ መንገዲ ንእግዚኣብሔር ነፍቅረሉ መንገዲ ኢና ክንርኢ ዘለና። ስለዚ ከመይ ኢልና ኢና ንእግዚኣብሔር ሲ ወይ ድማ ከዓ ብፍቕሪ ኣምላኽ ሲ ኣዚና ንነድድ? ንእግዚኣብሔር ነፍቅረሉ ምኽንያታት ካብ ረኣና ንእግዚኣብሔር ከ ኣዝዩ ብዝበለፀ መንገዲ ሲ ክነፍቅረሉ ንኽእል መንገዲ ሲ ብኸመይ? ክጅመር ከሎ ናይ እግዚኣብሔር ቃል በዘን ክንሪአን ዝፀናሕና ካብቲ ዘውፅኣና እግዚኣብሔር ወይ ድማ ከዓ ብዋጋ ከፊሉ ዝዓደገና ኣምላኽ ፍቕሪ ምዃኑ ምርኣይና እዚ ጥራይ ሲ እኹል ኣይኮነን። እዚ ዓይነት ፍቕሪ ምናልባት ምፅእ ኢሉ ሓደ ሰብ ሲ ብምርዳእ ክኾኖ ክመፆ ዝፅበዮ ነገር እዩ። ነገር ግን እዚ ሲ ኣኻሊ ኣይኮነን ኢና ንብል ዘለና። ክብሪ ንእግዚኣብሔር ይኹን። ናይ እግዚኣብሔር ቃል ኣብ ማርቆስ ምዕራፍ 12 ፍቕዲ 30 ሲ ከምዚ ኢሉ፣ "ብምሉእ ሓሳብካ፣ ብምሉእ ልብኻ፣ ብኩሉ ሓይልኻ ንእግዚኣብሔር ኣምላኽካ ኣፍቅሮ" ኢሉ። ጎይታ የሱስ ክርስቶስ እዛ ቃል እዚኣ ንኣይሁድ ክዛረቦም ከሎ ወይ ክነገሮም እንከሎ ሓንቲ ሕቶ ዝሓተትዎ ነይሮም። እንታይ እታ ካብ ኩሉ ዝዓበየት ወይ ድማ ከዓ ዝበለፀት ትእዛዝ ኢሎም ሓቲቶም። የሱስ ጎይታ እዩ። የሱስ ድማ ነታ ቃል እቲኣ ካብ ብሉይ ኪዳን ቃል ጠቒሱ እዩ ነታ ቃል እቲኣ ተዛሪብዎ። ስለዚ ከምዚ ይብል እቲ ቃል፣ ካብ 29 ኣቢልና ከነንብቦ ደስ ይብለኒ። የሱስ ድማ፣ "ኣነ እውን ሓንቲ ነገር ኣሓተኩም ኣለኹ።" ሶሪ። የሱስ መለሰ፣ እታ ቀዳመይቲ እዚኣ እያ። ወይ ልዕል ኢልና ከነንብባ። ካብ ጸሓፍቲ ሓደ ክርክሮም ሰሚዑ ቀረበ። ጽቡቕ ከም ዝመለሰሎም ርእዩ ኸኣ፣ "ካብ ኩለን ትእዛዛትሲ ኣየነይቲ እያ ቀዳመይቲ?" ኢሉ ሓተቶ። የሱስ መለሰ፣ "እታ ቀዳመይቲ እዚኣ እያ። እስራኤል ስማዕ፣ እግዚኣብሔር ኣምላኽና ንሱ በይኑ እግዚኣብሔር። ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓሳብካን ብኹሉ ሓይልኻን ኣፍቅሮ። እታ ቀዳመይቲ ትእዛዝ እዚኣ እያ" ኢሉ። ክብሪ ንእግዚኣብሔር ይኹን። ብምንታይ ብምንታይ? ብኹሉ ሓይልኻ፣ ብኹሉ ሓሳብካ፣ ብኹሉ ሓይልኻ፣ ብምሉእ ልብኻ፣ ብኹሉ ነፍስኻ፣ ብኹሉ ሓሳብካን ኩሉ ሓይልኻ። ስለዚ ሙሉእ ብሙሉእ 100% ናይ ኩለንትናና ክነፍቅሮ ዝተደለየ ዝተጸዋዕናሉ ሲ እግዚኣብሔር ንእግዚኣብሔር ጥራይ። ንልብና ብምልኣት ክሕዞ ዝግባእ፣ ምሽ? ንልብና ክወርሶ ክቆጻጸሮ ዝግባእ ብዙሕ ብዙሕ ነገር ኣሎ ብዛ ምድሪ እዚኣ። ክንመላለስ እንከለና ብብዙሕ መንገዲ ናቱ ፍቕሪ ክህልወና ወይ ሒዙ ከትርፈና ኣብ ልብና ክኸብድ ዝገብሮ ሰይጣን ኣዝዩ ብዙሕ ቁጽሪ ዘይብሉ እዩ። ነገር ግን ንሕና ክንምለሰሉ ሪሴት፣ ብዙሕ ግዜ ሜንተናንስ ዝገብሩ ሰባት፣ ኮምፒተር ደዕርዩ ሰባት ወይ ሞባይልና ዝኾነ ነገር ስታክ ክገብር እንከሎ ሲ ቀዳመይቲ ትራብል ሹት ዝገብሮ ቀዳመይቲ ማንም ድፈልጣ ማለት እዩ። እዚኣ ቴክኒክ ምሁር ምዃን ደይተድልየካ ሲ ሪስታርት ግበራ እዩ ድብለካ ወይ ሪሴት ግበራ ብለካ። እንታይ ትኸውን ሽዑ? ናብቲ ኦሪጂናል ዝነበረ፣ ናብቲ መጀመርታ ጽቡቕ ፋንክሽን ትገብረሉ ዝነበረት ክስታይ ሞድ ይምለስ ናብኡ ማለት እዩ። ንሕና ድማ ኸዓ ብዝተፈላለየ መንገዲ ክንውሰድ ንኽእል ንኸውን ኢና። ሓሳብና ክስረቕ ይኽእል ይኸውን እዩ። ክንወፅእ፣ ክንኣቱ፣ ክንሰርሕ፣ ነቲ ሓደ ክንረክብ፣ ነቲ ሓደ ክንደውል፣ ናብቲ ሓደ ክንበፅሕ፣ ብዙሕ ሓሳባት። ምሽ ከምቲ ንፈልጦ ሲ ሰብ ኣብ መዓልትስ ክሳብ 60,000 ዝኸውን ሓሳባት ይሓስብ ተባሂሉ ሲ። ካብዞም 60,000 ሓሳባት ሲ ክንደየኖት እዮም ሃነፅቲ? መቸም ርእስና ኢና ንፈትሽ ምስ እግዚኣብሔር ኮይና። ነገር ግን ነቶም ሓሳባት እቲኦም ብናይ እግዚኣብሔር ቃል ክንቆፃፀሮም ሲ ይከኣል እዩ። ሓደ ካብኡ ንእግዚኣብሔር ብኩሉ እንትናና፣ ብሙሉእ ልብና፣ ብኩሉ ሓሳብና ምፍቃር እዩ። የሱስ ጎይታ እዩ። ክብሪ ንእግዚኣብሔር ይኹን። ስለዚ እዚኣ ሓንቲ ካብተን ዓበይቲ ኮንዲሽን እያ ክትነድድ ትገብረካ፣ ብፍቕሪ ናይ ኣምላኽ ክትነድድ ትገብረካ። ብናይ እግዚኣብሔር ፍቕሪ ወይ ድማ ኸዓ ንእግዚኣብሔር እንዳሓሰበ፣ ናይ እግዚኣብሔር ቃል እንዳሓሰብኩም። ሕጂ ጥዑም እኳ ኣይኮነን። እንዳሰራሕካ ወይ እንዳተምሃርካ ገለሲ ሓደ ሓደ ግዜ ኮንሰንትሬሽንካ ስለ ዝወስድ፣ ኣነ ደኣ እሞ ከመይ ገይረ እየ ቃል ከስተንትን፣ ንስኻ ትፃወት ኣለኻ ኣይኮነን ቃል ከስተንትን ሲ ንዕረፍቲ ኸማ እንትኸውን ግዜ የብለይን ገለ ክንብል ንኽእል ንኸውን። ግን ሰብ እንድሕር ንሓደ ነገር ኣፍቂርዎ ዋጋ ይኸፍለሉ እዩ። ኣትሊስት ወይ ብፍቕሪ ከባቢ ሓሊፍና ኣለና ወይ ከዓ ዘፍቀሩ ርኢና ኣለና። ከመይ ዋጋ ይኸፍሉ፣ ከመይ ግዜ ይገብሩ፣ ከመይ ብዙሕ ነገር ዲስፕሊን ይገብሩ ሲ ንፈልጥ ኢና። ስለዚ ሓደ ነገር ከዓ እቲ ዝዓበየ ነገር ቅድሚ ማንም ክነፍቅሮ እግዚኣብሔር ዝደለየና ምእንቲ ንዓና ዝዓዘዘን ዝበለፀን ወይ ድማ ኩሉ ግዜ ብናይ እግዚኣብሔር ህልውና ዝነድድ ዝቀፃፀል ህይወት ምእንቲ ክህልወና ንእግዚኣብሔር ብምሉእ ልብና ምፍቃር። እዚ ድማ ከዓ በቲ ዝተዋሃበና ፀጋ ይከኣል እዩ። ክብሪ ንእግዚኣብሔር ይኹን። ስለዚ ከመይ ኢልና ኢና ብፍቕሪ ኣምላኽ ኣዚና ንነድድ? ቀዳማይ ልብና ብንስሓ ብምንፃህ። ንእግዚኣብሔር ከምቲ እግዚኣብሔር ዝፀዋዓና ኮይንና ክነፍቅሮ፣ ኣብ ፀፅባሕ ኣብ ቤት እግዚኣብሔር ብዝፀንሓለሉ ዓመታትን መዓልታትን ፍቕርና እንዳወሰኸ ክኸይድ እንድሕር ኮይኑ ልብናስ ክነንፅሆ ይግባእ። ካብ ምንታይ ኢና ነንፅሆ ተልና፣ ኣብ ደገ እንመላለሰሉ ይኹን ኣብ ቤት እግዚኣብሔር እንመላለሰሉ ብብዙሕ መንገዲ ምስ ብዙሕ ሰብ ክንዘራረብ፣ ክንመሓላለፍ፣ ክንጋጮ ንኽእል ኢና። ስለዚ ኣብ ውሽጥና ሲ ዝሕዝ ነገር ሲ ዘይብልና። በቃ ሰብ ልቡ ከንፅህ እንከሎ እግዚኣብሔር ንክዛረቦ ኣዝዩ ቀሊል እዩ ድኸውን። ኣብ ናይ ኣምልኾ መንፈስ ክመፅእ ከሎ ይፍታሕ። በቃ ፍቱሕ እዩ። በቃ ከምዚ ግበር፣ ከምቲ ግበር፣ ገለ ኣጣቕዕ፣ ዘምር፣ ኣፍካ ክፈት ገለ ኣይበሃልን እዩ። ኣብ መንፈስ ስለ ዝኾነ ወይ ድማ ኸዓ ዘፍቀሮ ኣምላኽ ስለ ዘለዎ ኩሉ ግዜ ሲ ኦንላይን። ክብሪ ንእግዚኣብሔር ይኹን። ኩሉ ግዜ ኣቬለብል እዩ ንእግዚኣብሔር። ኣብ ቀረባ ምሽ ገለ ምሽ ከምኡ ድበሃል ኣሎ። ክርስቶስ ኣብ ቀረባ እዩ ተተባሃልናስ ኣብ ቀረባ ምዃንናስ ንጎይታ ይኹነልና። የሱስ ጎይታ እዩ። ኣብ ቀረባ ምዃንና በቃ ንጎይታ ትንኩፋት፣ ብናይ እግዚኣብሔር ቃል ትንኩፋት፣ ናይ እግዚኣብሔር ቃል በቃ ስቕ ኢልና ከምዚ ኢልና ገለ ንሪኦ ደይኮነሲ በቃ ብቕንኣት ብፅምኣት ንናይ እግዚኣብሔር ቃል ንስሕቦ። በቃ የሱስ ጎይታ እዩ። ክብሪ ንእግዚኣብሔር ይኹን። ስለዚ ልብና ብምንፃህ ዳዊት ከምኡ ኢልዎ ኣሎ ኣብ መዝሙር 51:7፣ ከምኡ ኣብ መዝሙር 19:12 እቶም ንፅሕፍ ሰባት፣ ኣብ መዝሙር 51 ምዕራፍ 2 እውን ከምኡ ኣለና። ካብኣ ሓንቲ ቃል ክነንብብ ኢና፣ እተን ካልኦት ንስኻትኩም ኣብ ገዛ ኣንብብወን። ከምዚ ኢሉ ዳዊት፣ "ምእንቲ ክፀርስ ብስምዒ ኣፅርየኒ፣ ካብ በረድ ክፅዕዱ ሕፀበኒ።" የሱስ ጎይታ እዩ። "ምእንቲ ክፀርስ ብስምዒ እዛ።" ስምዒ እዛ ሲ እሾኽ ዘለዎ ቆፅሊ እዩ። ሕጂ ማዕረ ክንድዚ ሲ ንልቡ ክነፅህ ይደሊ ነይሩ ዳዊት። ምስ ብዙሕ ግዜ ከም ተሰበኽናዮ፣ ከም ደንበብናዮ፣ ከም ዝተምሃርናዮ ዳዊት ንእግዚኣብሔር ዝኸውን ልቢ ዘለዎ ሲ በቃ ንናይ እግዚኣብሔር ዙፋን ወይ ናይ እግዚኣብሔር ድንኳን፣ እቲ ናይ እግዚኣብሔር ክብሪ ዝግለጸሉ ድንኳን ሲ ዝናፍቕ ስለ ዝነበረ እዩ። ነቲ ጽላት እግዚኣብሔር ወይ ድማ ነቲ ናይ እግዚኣብሔር እንታይ ኢና ንብሎ? ሳንክቹዌሪ ወይ ድማ እቲ ጽላት ናብቲ ክብሪ ናይ እስራኤል ንኽምለስ ብምኽንያት መንፈስ ናይ እግዚኣብሔር ዝተደረኸ ንጉስ እዩ። እቲ ናይ እግዚኣብሔር ማሕደር ኣብ ዝርፍያ ወይ ድማ ኸዓ ኣብ ምርኮ እንከሎ ንሱ ኣብ ቤቱ ከም ድላዩ ክኸውን ዘይደሊ ዝነበረ ንጉስ እዩ። ናይ እግዚኣብሔር ልቢ ድሌት ዝነበሮ እዩ። ዳዊት እቲ ከም ልበይ ዝተባሃለሉ እዩ። ምሽ ዳዊት ሲ ስለ ዘየጥፍአ ኣይኮነን፣ ከምቲ ኩላና ንፈልጦ፣ ስለ ዘይወደቐ ኣይኮነን፣ ስለ ዘይተጋገየ ኣይኮነን። ነገር ግን ኩሉ ግዜ እታ ዝገርም ካራክተር ዘላቶ ናይ ዳዊት ተመላሲ ልቢ ኣለዎ። ገለ ሰባት ኣጋጢሞምኹም ኣለዉ፣ ኣነ እኮ ቀልጢፈ እየ ድኹሪ፣ ግን ተመላሳይ እየ። ብዝተኻእለኒ መጠን ክከናኸኖም እየ ዝደሊ ነዞም ሰባት እዚኦም። ንምንታይ? ዝምለስ ልቢ ጽቡቕ ልቢ። ወላ ይኾሪ፣ ልክዕ ናይ እግዚኣብሔር ቃል ካ ከምኡ ኢሉ ምሽ ኣሎ፣ ክርኡ ንሓፂር ግዜ እዩ እግዚኣብሔር። ምሕረቱ ግና ንዘለኣለም እዩ ዝነብር። ክብሪ ንእግዚኣብሔር ይኹን። የሱስ ጎይታ እዩ። ስለዚ ዳዊት ነዚ ልቢ እዚ ንምፅራይ ስለ ዝደለየ፣ ምስ እግዚኣብሔር ዘለዎ ሕብረት ኩሉ ግዜ ክፉት ክኸውን ስለ ዝደለየ፣ መንፈስ እግዚኣብሔር ካብኡ ክርሕቕ ስለ ዘይደሊ ዝነበረ ኣብቲ እዋን እቲ ብስምዒ ዝኣፅሪ እዩ። ሕፀበኒ፣ ኣንጽሃኒ ዝብል ቃላት ኣብ መዝሙር ዳዊት ኣዚና ኢና ብብዝሒ ንረኽቦ። ስለዚ ናይ እግዚኣብሔር ፍቕሪ ኣብ ህይወትና ክነደና እንዳወሰኽና ክንከይድ ንደሊ እንብህግ እንድሕር ኮይንና፣ ሓደ ካብኡ ብንስሓ ኣብ ጸጽባሕ ምንጻህ ወይ ድማ ከዓ ንልብና ዝሕዘና ነገር እንድሕር ሃልዩ ኣብ ቅድሚ እግዚኣብሔር ክንዕርፎ እዩ ዝግባኣና። ልብና እንተዘይነቐፈና ኣብ ቅድሚ እግዚኣብሔር ወይ ድማ ኣብ ቅድሚ ኣምላኽ እንታይ ኣለና ኢሉ? ትብዓት ኣለና ኢሉ። የሱስ ጎይታ እዩ። ስለዚ ልብና ከይተረዳእና ሲ ጽቡቕ ኣለና። ኖ፣ ኖ፣ ኣነ እኮ ብፍቕሪ እየ ዝመላለስ። ኣነ እኮ ፍቕሪ ሎሚ ናይ እግዚኣብሔር ፍቕሪ፣ ብናይ እግዚኣብሔር ፍቕሪ ምንዳድ ኢና ንዛረብ ዘለና ደኣ እምበረይ ፍቕሪ ትስበኽ ኣይኮነት ትንበር። ፍቕሪ ደይ ቱ ደይ ፕራክቲስ ናይ ኩሉ ግዜ ከዓ ከምቲ እግዚኣብሔር ዝጸውዓና ንእግዚኣብሔር ክነፍቅር ምናልባት ንኽእል ንኸውን። በቲ ናይ እግዚኣብሔር ጸጋ ንኹሉ ክንገብር እግዚኣብሔር ብጸጋ ኣምላኽ ኣኽኢልናን የኽእለናን እንድዩ። ነገር ግን ሓደ ሓደ ግዜ እታ ትኸብደና ፓርት እንታይ እያ? እታ ፍቕሪ ንጎኒ ክትከውን ከላ እያ። ንላዕሊ ኩሉ ግዜ ምሕረት ግበረለይ፣ ካልኣይ ዕድል ሃበኒ፣ መንፈስካ ምልኣኒ፣ ምሳኻ ክኸውን ደሊ እየ ንብል ኢና። ንጎኒ ደለና፣ ምስ ኣሕዋት ደለና ግን ልብና ክተሓዝ ይኽእል እዩ። ስለዚ ኣብዚኡ ድማ ከዓ እቲ ምትሓዝ ካብ ናይ እግዚኣብሔር ክብሪ፣ ካብ ናይ እግዚኣብሔር ሓይሊ ኣብ ህይወትና ንኸይልቀቕ ዝኽልክል ነገር ሲ እዚ እዩ። ክትነድድ ሲ ትኽእል ኢኻ ኣብዚ ሸኸሚ ተሸኪምካ። ከምኡ ኢልዎ ምሽ ጎይታ? እቲ መስዋእቲ ክገብር ዝደሊ ቅድሚ እቲ መስዋእቱ ምዕራጉ ከይዱ ምስ ብጻዩ እንታይ ይግበር? ይተዓረቕ። ምኽንያቱ እግዚኣብሔር ናይ ፍቕሪ ኣምላኽ እዩ። ክብሪ ንእግዚኣብሔር ይኹን። ብልቢ፣ ብናይ ምንጻህ ልቢ ክነመላለስ ዝደሊ ኣምላኽ እዩ። ልቢ ሰብ ኣዝዩ ጎራሕን ክፉእን እዩ ኢሉ መን ከየስተውዕሎ? ኣነ እግዚኣብሔር ግና ንልቢ ይምርምሮ ንኩላሊት ድማ ከዓ ይፍትኖ ኢሉ ምሽ? ስለዚ በቃ የሽካዓና እዩ። ነዚ ኢና ኩሉ ግዜ ክንጽሊ፣ ናይ ብሓቂ ድማ ከዓ እቲ ውሽጥና ዝተቐመጠ ከይተረዳኣና ዝኣተወ ቂምታ፣ ከይተረዳኣና ዝተኣተወ ኩራ ክነውፅኦ ዝግባኣና። የሱስ ጎይታ እዩ። ካልኣይ ጽድቂ ምፍታው፣ ዓመፃ ድማ ምጽላእ። እዚ ድማ ከዓ ብፍቕሪ ኣምላኽ ኣዚና ክንነድድ ይገብረና። ነዚ ኣብነት ኣብ መዝሙር ምዕራፍ 45 ፍቕዲ 7፣ ንዓ ልክዕ ትመሳሰላ ድማ ከዓ ኣብ ዕብራውያን ምዕራፍ 1 ፍቕዲ 9፣ ኣብ ዘጸኣት 32:26፣ ብዛዕባ እዚ ሓሳብ እዚ ክንረክብ ንኽእል ኢና። ስለዚ ጽድቂ ምፍታው፣ ዓመፃ ምጽላእ፣ መዝሙር ምዕራፍ 45 ፍቕዲ 7ን ዕብራውያን ምዕራፍ 1 ፍቕዲ 9ን ዝዛረበና ሓንቲ ሓሳብ ተሃልየ፣ ጽድቂ ፈተኻ፣ ዓመፃ ድማ ከዓ ጸላእካ። ስለዚ ድማ እግዚኣብሔር ኣምላኽካ ሓለፋ እንታይ? ብዘይቲ ሓጎስ ቀባኣካ ኢሉ። ክብሪ ንእግዚኣብሔር ይኹን። ትንቢታዊ ቃል ንጎይታ የሱስ ክርስቶስ ዝተዘረበ ቃል እዩ እዚ ኣብ መዝሙር 45። ስለዚ ዓመፃ ምጽላእ፣ ጽድቂ ምፍታውሲ ናይ እግዚኣብሔር ሓይሊ፣ ናይ እግዚኣብሔር ቅብኣት ኣብ ህይወትና ክመጽእ እዩ ዝገብር። በቃ ወገን ኣምላኽ ትኸውን ኣለኻ ማለት እዩ። ሕጂ ዲፕሎማሲ ገለ ኣይኮነን ምሽ? ናይ እግዚኣብሔር ቃል ክንክተል ከለና፣ ክርስትያናት ክንከውን ከለና፣ ኣመንቲ ክንከውን ከለና ሲ እዚ ዲፕሎማሲ እንዳገበርና ኖ ኖ ድሓን ምስታ ዓለም ዘላ ኣብታ ዓለም ዘሎ ድሓን ክስታይ እኮ ወይ ከዓ ምስዚ ከዓ ምፅእ ኢልካ ከዓ ኣብ ቤት እግዚኣብሔር ንብለሉ ኣይኮነን። ክልተ ዝኾነ መርገፅስ ክህልወና ይግባእ እዩ። የሱስ ጎይታ እዩ። ስለዚ እግዚኣብሔር ምስቲ እግዚኣብሔር ዝፍንፍኖ ዘበለ ክንፍንፍን ወገን ኣምላኽ ክንከውን ናይ እግዚኣብሔር ባህጊኡ ፃውዒትና ድማ እዩ። ሙሴ ካብቲ ከረን ወሪዱ ነተን ጽላት ሒዝወን ምስ መጸሲ እቶም ህዝቢ እስራኤል ነቲ ኣሮን ነቶም ህዝቢ በቲ ዝሃብዎ ወርቂ ፍሲ ገይሩስ ምራኽ ሰሪሕሎም። ሓቀይ ሳዕስዒት ዳንኬራ ክገብሩ ጸኒሖም ኣዝዩ ሰንቢዱ። ንኣሮን ንምንታይ ኢኻ ነዚ ህዝቢ ናብ ከምዚ ዝኣመሰለ ዓመፅ ክኣቱ ስቕ ኢልካዮ ኢልዎ ክነሱ፣ ኣሮን ድማ ኸዓ እዚ ጎይታይ እዚ ህዝቢ ሲ ከመይ ዓይነት ዓማፂ ምዃኑስ ትፈልጥ ኢኻ ኢልዎ። ቀጺሉ ኢሚዲየትሊ ዝገበራ ሙሴ ኣዝዩ ብመንፈስ ተቖጢዑ ስለ ዝነበረ ወገን እግዚኣብሔር ዝኾነ ምሳይ ይፈለ ኢሉ። ሌዊ እቲ ብእግዚኣብሔር ምስ ሓዉ ስምዖን ኮይኑ ዝፈጸሞ ምቕታል፣ ምሽ ደቂ ያዕቆብ ዝፈጸምዎ ገበንሲ እግዚኣብሔር እዞም ሰባት እዚኦም ንዓይ ኣይክበቕዑን እዮም፣ ንኸገልግሉ ኣይክበቕዑን እዮም፣ ወይ ድማ ኸ ኣይበቕዑን እዮም ኢሉ ዘወገዞም ዝፈለዮም እዮም ነይሮም። ነገር ግን ሌዊ ብቁጥዓ ኣምላኽ ልክዕ ነቲ እግዚኣብሔር ደቆጥዖ ዘበለ ኩሉ ንዕኡ ድማ ኸ ስለ ዘቆጥዖ ወገን ኣምላኽ ስለ ዝኾነ ሌዊ ካብቲ ንእግዚኣብሔር ዘይከውን ተባሂሉ ወይ ድማ ኸ ንእግዚኣብሔር ኣይበቅዕን እዩ ተባሂሉ ተፈልዩ ዝነበረ ሓሊፉስ ናይ እግዚኣብሔር እንኮ ንእግዚኣብሔር ብፍሉይ ዘገልግሎ ትውልዲ ኮይኑ ንእግዚኣብሔር ብፍሉይ ንኸገልግሎ ዝተሓረየ ነገድ ኮይኑ። ክብሪ ንእግዚኣብሔር ይኹን። ስለዚ ኣምላኽ ሲ ናቱ ወገን ናቱ ጸግዒ ክንከውን ሲ ይደልየና እዩ። መሰኻኽር እዩ ዝደሊ ጎይታ፣ ምሽ ብዙሕ ግዜ ጠበቓ ኣይኮነን ዝደሊ እግዚኣብሔር። ብዙሕ ግዜ ሲ ንጣበቕ ከይተረዳኣና እቲ ናይ እግዚኣብሔር ስፍራ ኣቲና። ኣምላኽ ሓደ ገለ ክወፅእ ካብ ሓደ ገበን ዝደሊ ንኻልእ ሎየር ዝሓትት ሰብ ኣይኮነን እግዚኣብሔር። ዝጣበቐሉ ተጣባቓይ ሲ እግዚኣብሔር ኣይደልን። ብማንነቱ እግዚኣብሔር ብቑዕ እዩ። ንኻልኦት ጠበቓ፣ ንውፁዓት፣ ንድኻታት፣ ንመበለት ጠበቓ ዝኸውን ኣምላኽ ደኣ እምበር ንዕኡ ጠበቓ ዝኾነሉ ማንም ኣየድልዮን። የሱስ ጎይታ እዩ። ኣምላኽና ሲ ኣዝዩ ዓቢ፣ ኣዝዩ ዓቢ ኣምላኽ እዩ። ክብሪ ንእግዚኣብሔር ይኹን። ነገር ግን ውዕለት ናይ እግዚኣብሔር፣ ሓይሊ ናይ እግዚኣብሔር፣ ምድሓን ናይ እግዚኣብሔር ክንምስክር ግና ናተይን ናትኩምን ጻውዒት እዩ። ሳልሳይ፣ እግዚኣብሔር ብፍቕሪ ክንነድድ ዝገብረና ነገር ንእግዚኣብሔር ምፍላይን ምስ ተፈለዩ፣ ንዕኡ ንኽብሩ ምስ ዝተፈለዩ ድማ ኸዓ ምልጋብን። እንታይ ኢለ? ንእግዚኣብሔር ምፍላይን ንዕኡ ነቲ ክብሪ ናቱ ድማ ኸዓ ዝተፈለዩ ሰባት ምልጋብን። ካልኣይ ጢሞቴዎስ ምዕራፍ 2 ፍቕዲ 22 ከምኡ ኢልዎ ኣሎ ጳውሎስ ምሽ ንጢሞቴዎስ፣ ካብ ትምኒት ጉብዝና ህደም ኢልዎ። ሃዲምካ ግን ተዓጺኻ ኮፍ በል ገለመለ ኣይኮነን ኢልዎ። ካብ ትምኒት ጉብዝና ህደም፣ ምስቶም ንእግዚኣብሔር ብንጹህ ልቢ ዝጸውዕዎ ኣሰር ኣሰር ጽድቂ፣ እምነት፣ ፍቕሪ፣ ሰላም ሰዓብ ኢልዎ። ክብሪ ንእግዚኣብሔር ይኹን። ስለዚ ካብ ሓደ ነገር ክንሃድም እንከለና፣ ካብ ሓደ ነገር ዲስኮኔክት ክንከውን ከለና ሲ ናብ ሓደ ነገር ድማ ኸዓ ንለግብ ኢና። እምበር ኣብ ሓደ መንገዲ ኣብ ማእከል ሲ ጠልጠል ኢልና ኣይንተርፍን ኢና። ካብ ሓደ ነገር ተወጺኻስ ናብ ሓደ ነገር ምልጋብ ኣሎ። ብምሕዳስ ሓሳብኩም ተለወጡ ደኣ እምበር ነዛ ዓለም እዚኣ ኣይትምሰልዋ እንድሕር ኢሉ ናይ እግዚኣብሔር ቃል፣ ምሕዳስ ሓሳብ ሲ ናትና ህይወት እዩ ክኸውን ዝግባእ። እቲ ምምሕዳስ ሓሳብ ናይ እግዚኣብሔር ቃል እንድሕር ቀጻሊ እንድሕር ዘይኮይኑ ሲ እንታይ እዩ ክኸውን? ሓሳብ ዓለም ኣብ ኣእምሮና እንዳወረሰ እንዳኣተወ ይኸይድ ማለት እዩ። ስለዚ ነዛ ቃል እዚኣ ኸዓ ኣብ ኢሳያስ 52 ፍቕዲ 11ን 12ን እግዚኣብሔር ንህዝቡ እስራኤል ተዛረቦ ቃል ኣሎ። ኢሳያስ 52 ፍቕዲ 11 ሳብ 12። ከምዚ ይብል፣ "ረሓቑ፣ ረሓቑ፣ ካብዚ ውጹ፣ ርኹስ ከቶ ኣይትተንክዩ። ኣቱም ኣቑሑ እግዚኣብሔር እትጾሩ፣ ካብ ማእከል ውጹ፣ ንጹህ። እግዚኣብሔር ቀቅድሚኹም ክኸይድ፣ ኣምላኽ እስራኤል ድማ ደጀንኩም ክኸውን እዩ። ብታህዋኽ ኣይክትነቕሉን ብምህዳም ከኣ ኣይክትግስግሱን ኢኹም።" ክብሪ ንእግዚኣብሔር ይኹን። ስለዚ ኣብዛ ቃል እዚኣ እግዚኣብሔር ክዛረቡ ከሎ ንህዝቡ ረሓቑ ዝበሎም ነገር ኣሎ፣ ድሕሪ ምርሓቖም ድማ ኸዓ ዝስዕቦም ነገር ኣለዎ። ስለዚ እግዚኣብሔር ካብ ሓደ ነገር ርሓቕ ክብለና ከሎ ሲ ስቕ ኢሉ ኣይኮነን ርሓቕ ዝብለና። ሓደ ንኽንርሕቕ ዘኽእል ሙሉእ ዕዙዝ ጸጋ ሂብና እዩ። ካልኣይ ድማ ኸዓ ካብኡ ብምርሓቕና እንረኽቦ በረኸት ድማ ኸዓ ኣለና እዩ። ነዞም ህዝቢ እዚኦም እግዚኣብሔር ከምኡ ኢልዎም፣ "ረሓቑ፣ ረሓቑ፣ ካብዚ ውጹ፣ ርኹስ ከቶ ኣይትተንክዩ። ኣቱም ኣቑሑ እግዚኣብሔር እትጾሩ፣ ካብ ማእከል ውጹ፣ ንጹህ" ምስ በሎም እንታይ እዩ ቀጺሉ? "እግዚኣብሔር ቀቅድሚኹም ክኸይድ።" የሱስ ጎይታ እዩ። ኣምላኽ ቀቅድሚኻ ክኸይድ ከመይ ዝበለ ዓቢ በረኸት እዩ። የሱስ ጎይታ እዩ። "እግዚኣብሔር ቀቅድሚኹም ክኸይድ፣ ኣምላኽ እስራኤል ድማ ደጀንኩም ክኸውን። ብታህዋኽ ኣይክትነቕሉን ብምህዳም ከኣ ኣይክትግስግሱን ኢኹም።" ካብዚ ዝዓቢ በረኸት ነገር የለን። በቃ ካብ ሓደ ነገር ክትርሕቕ ከለኻሲ ናይ እግዚኣብሔር ሙሉእ መሪሕነት ቀቅድሜኻ እንዳወፀ ነገራት ኩሉ ከቐንዕ፣ ማዓጾ ኣስራዚ ዘበለ ኩሉ ሓሸምሸም እናበለ ክኸደልካ ከሎ ካብዚ ዝዓቢ ነገር የለን። እዚ ብምግባርካ ድማ ከዓ ካብቲ ንርሕቆ ነገር ብምርሓቕና ከምቲ ካልኦት ኣብዛ ዓለም ዝመላለሱ ሰባት ብታህዋኽ ዝነቕሉ፣ ብታህዋኽ ዝውስኑ፣ ብታህዋኽ ዝመፁን ዝኸዱን ኣይንኸውን ኢና። እንታይ ደኣ ብምህዳእ ኢና ንመላለስ። ብናይ እግዚኣብሔር መሪሕነት፣ ብናይ እግዚኣብሔር ኣቕርቦት ኢና ንመላለስ። ክብሪ ንእግዚኣብሔር ይኹን። እዚ ካብ በልና ውፅኢት ብፍቕሪ ኣምላኽ ምንዳድ ከ እንታይ እዩ? ብናይ እግዚኣብሔር ፍቕሪ ምንዳድ የድልየና እዩ፣ ወይ ድማ ኸ ክንነድድ ኢልና ክንዛረብ ካብ ጸናሕና፣ ብፍቕሪ ኣምላኽ ምንዳድ ሲ እንታይ እዩ ናቱ ሪዛልቱ? የሱስ ጎይታ እዩ። ክብሪ ንእግዚኣብሔር ይኹን። ብሓንሳእ ኣለና ዲና? ጎይታ ካብ ኩሉ ጥፍኣት ዝስውረናን ወይ ድማ ኸ ይስውረናን ይኽልክለልና። ክብሪ ንእግዚኣብሔር ይኹን። እቲ ብፍቕሪ ኣምላኽ ምንዳድና ካብ ጥፍኣት ወይ ድማ ካብ ኩሉ ናይዛ ዓለም እዚኣ ጥፍኣት፣ ናይዛ ዓለም እዚኣ ዓመፅ ይስውረና፣ ይወስደና፣ ይሓብኣና። መዝሙር 91 ነዚ ምሉእ ቃል ምስክር እዩ። የሱስ ጎይታ እዩ። መዝሙር 91 ዳዊት ክዛረብ ከሎ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ምሽ? እግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እብሎ ኣለኹ እንዳበለ ይቕጽል። ነቲ ቃል ክነንብቦ ኢና። I think ሚስ ገይረ ኣለኹ። ከምዚ ኢሉ፣ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እብሎ ኣለኹ። ካብ መጻወዲ ሃዳናይ፣ ካብ ዘጥፍእ ፌራ ከናግፈካ እዩ እሞ፣ ብግልግሊኡ ከጎልብበካ፣ ኣብ ትሕቲ ኣኽናፉ ኸኣ መጸግዒ ክትረክብ ኢኻ። ሓቁን ዋልታን ጸግዕን እዩ። ካብ ስምባድ ለይቲ፣ ካብ ብመዓልቲ ዝውርወር ፍላጻ፣ ካብቲ ብጸልማት ዝኸይድ ፌራ፣ ብቐትሪ ዘባድም ሕማም ኣይክትፈርህን ኢኻ። ኣብ ጥቓኻ 1000፣ ኣብ የማንካ እውን 1000 ክወድቁ እዮም፣ ኣባኻ ግን ኣይክበጽሕን ኢሉ። የሱስ ጎይታ እዩ። ስለዚ ኩሉ ግዜ ብፍቕሪ ዝነድድ ሰብሲ ካብቲ ነዛ ዓለም እዚኣ ንጥፍኣት ዝተመደበ ዘበለ ኩሉ፣ ኩሉ ግዜ እዩ ዝኽወል፣ ኩሉ ግዜ እዩ ዝስወር። ንምንታይ? ኣብቲ ኩሉ ዝኽእል እግዚኣብሔር ፍቕሪ ናቱ ስለ ዝተሸፈነ እዩ። እቲ ንእግዚኣብሔር ዘፍቅር ወይ ድማ እቲ ንኣምላኽ ዘፍቅር ኣምላኽ ኣብኡ ይነብር፣ ንሱ ድማ ኣብ ምንታይ ይነብር ኢልና ቅድም ዮሃንስ ምዕራፍ 4፣ ንሱ ድማ ኣብ ኣምላኽ ይነብር ኢሉ። ናይ ፍቕሪ እቲ ዝዓበየ፣ በቃ እቲ ዝዓበየ በረኸትሲ ካብቲ ብዙሕ እዚ እዩ። ኣብ ኣምላኽ ምንባር፣ ኣምላኽ ድማ ኣባኻ ምንባር። የሱስ ጎይታ እዩ። ናይ እግዚኣብሔር ፍቕሪ ካልእ ክነስተንትን ከለና ወይ ድማ እቲ ውፅኢት ብናይ እግዚኣብሔር ፍቕሪ ምንዳድሲ ኣብ ዘፍጥረት ምዕራፍ 5 ፍቕዲ 22 ከምኡ ሓደ ዘገርመኒ ሰብ ኣሎ። ሻውዓይ ዓሌት ወይ ሻውዓይ ወለዶ ካብ ኣዳም። ካብ ሻውዓይ ዓሌት ወይ፣ I mean፣ ሻውዓይ ወለዶ ካብ ኣዳምሲ መን ኢና ንረኽቦ? ሄኖክ ኢና ንረኽቦ። ሄኖክ ንማቱሳላ ምስ ወለደ ኸኣ ኣብለና፣ ድሕሪኡ 300 ዓመት ምስ ኣምላኽ ተመላለሰ፣ ኣወዳትን ኣዋልድን ከኣ ወለደ። ቀጺሉ ብ24 ሽዑ ሄኖክ ከኣ ምስ ኣምላኽ ተመላለሰ፣ ኣምላኽ ወሲድዎ እዩ እሞ ኣይተራእየን ኢሉ። ምስ መን እዩ ድመላለስ ነይሩ? ኣይሰምዓኩም። ምስ ኣምላኽ ን300 ዓመት፣ ን30 ዓመት ኣይኮነን፣ ን40 ዓመት ኣይኮነን፣ ን300 ዓመት ምስ እግዚኣብሔር ዝመላለስ ዝነበረ እዩ ሄኖክ። የሱስ ጎይታ እዩ። እዚ ቃል እዚ ሎሚ እውን ህያው እዩ። ኣነ ንስኻትኩምን ካብታ ንጎይታ ዝፈለጥናላ መዓልቲ ክሳዕ እታ ጎይታ ዝመጽእ ወይ ንሕና ናብ ጎይታ ንኸይድ ምስ ጎይታ ከነመላለስ ዝከኣል እዩ። ኣብ ብሉይ ኪዳን ኣብቲ ጸጋ ዘይፍለጠሉ ዝነበረ ዘመን እንድሕር ሄኖክ ምስ ኣምላኽ ክመላለስ ክኢሉ፣ እሞ ድማ ኸኣ ሰለስተ ክፍለ ዘመን ዝኣክል ክመላለስ እንድሕር ክኢሉ፣ ኣነ ንስኻትኩምን ክንመላለሰሉ ዘይንኽእል ምኽንያት የለን። ስለዚ ምስ እግዚኣብሔር ብፍቕሪ ዝመላለስ፣ ብፍቕሪ ዝነድድ ዘበለ ኣይርከብን እዩ። ኩሉ ግዜ ኣምላኽ እዩ ዝወስዶ። ዕብራውያን ጸሓፊ ከምኡ ኢልዎ ኣሎ። ሄኖክ ምስ እግዚኣብሔር ስለተመላለሰ ኣምላኽ ወሲድዎ እሞ ኣይተራእየን። ኣብ መጽሓፍ ቅዱስና ክልተ እቶም ተወስዱ ብእግዚኣብሔር ዝተነጥቁ ሰባት ሲ ኤልያስን ሄኖክን እዮም። ሞት ዝበሃል ዘይረኣዩ። ስለዚ ናይ ሄኖክ ድማ ኸኣ ምስ እግዚኣብሔር ዝነበሮ ምምልላስ እዩ። ንእግዚኣብሔር ምፍቃር ማለት ድማ ምስ እግዚኣብሔር ምምልላስ ማለት እዩ። ልክዕ ከምቲ ኣቐዲምና ተዛረብናዮ፣ ሰብ እንድሕር ኣፍቂሩ ነቲ ዘፍቀሮ ሰብ ኣዝዩ ድጥንቀቐሉ። ነቲ ዘፍቀሮ ሰብ ኣዝዩ ዝሓልየሉ፣ ነቲ ዘፍቀሮ ሰብ ባህ ዘብል ነገር ጥራይ እዩ ክሓስብን ከስተንትንን ዝውዕል። እምበር ከጉሂ ኣይውዕልን እዩ ወይ ከጉሂ ኣይፍትን። እንተ ከም ገለ ኢሉ ተመሊቑዎ ከማንሲ በቃ ዝኽሕሰሉ መንገዲ መዓት እዩ ዝደሊ። ኣይኮነን ድዩ? ነቲ ንፈትዎ ሰብ እኮ ኢና ከምዚ ንገብር ዘለና። ነቲ ውሱን ደረት ዕድመ ዘለዎ ሰብ፣ ነቲ ኣብ ሓደ እዋን ጥራይ በቲ ዝኸኣሎ ዓቕሚ ጥራይ ክርከብ ዝኽእል ሰብ ኢና እዚ ኩሉ ነገር ንገብር። ኣምላኽ ግዳ ብግዜ ዘይተሓዝ ኣምላኽ፣ ኣብ ቦታ፣ ኣብ ሓይሊ ዘይድረት ዘይምጠን ኣምላኽ፣ ኣብ ኩሉ ስፍራ ኣብ ዝኣተናዮ ዘበለ ኩሉ ምሳና ዘሎ ኣምላኽሲ ክንደየናይ ግዳ ኣዕዚዝና ክነፍቅሮ ዘይግባእ። ካልኣይ፣ ከም ልቢ ኣምላኽ ትመላለስ። ውጽኢት ናይ ፍቕሪ ኣምላኽ ምንዳድ፣ ከም ልቢ ኣምላኽ ክትመላለስ፣ ዓርኪ ኣምላኽ ክትከውን ድማ ከኣ ይገብረካ። ናይ እግዚኣብሔር ቃል ከምኡ ኣብ መዝሙር 25 ፍቕዲ 14 ከምዚ ኢሉ ኣሎ። እቲ፣ ሶሪ፣ እታ ቃል ቲንክ ረሲዐያ። ምስጢር እግዚኣብሔርሲ ነቶም ዝፈርሕዎ ኢሉ፣ ንሱ ድማ ኪዳኑ ከፍልጦም። ምስጢር እግዚኣብሔር ንመን ኢሉ? ንመን ኢሉ? ነቶም ዝፈርሕዎ እዩ። ንሱ ድማ ኸዓ ኪዳኑ ከፍልጦም እዩ። ክብሪ ንእግዚኣብሔር ይኹን። ስለዚ ኣብ ፍቕሪ ኣምላኽ ኩሉ ግዜ ዝመላለስ ሰብ ዘበለ ኩሉ ግዜ ናይ እግዚኣብሔር ልቢ ንኽፈልጥ ኣይሽግሮን። ስለዚ ልቢ ኣምላኽ እዩ ዝርዳእ፣ ልቢ ኣምላኽ ይፈልጥ እዩ። ኣገልግሎት ማለት ድማ ኸዓ ኣሕዋተይ ብሓይሊ፣ ብጉልበት ወይ ድማ ኸዓ ብገለ ካልእ ነገር፣ ደጋዊ ዝኾነ ነገር ነገልግሎ ኣይኮነን። እቲ ነገልግሎ ኣምላኽ መንፈስ እዩ። ሓቂ ዶ? ኣይኮነን ድዩ? ኣምላኽ መንፈስ እዩ። እቶም ዘገልግልዎ ወይ ድማ እቶም ዘምልኽዎ ብመንፈስን ብሓቅን ክሰግዱሉ ይግባእ እዩ ኢሉ። ክብሪ ንእግዚኣብሔር ይኹን። ስለዚ ኣምላኽ መንፈስ ካብ ኮነ፣ ልቢ ኣምላኽ ክንፈልጥ የድሊ እዩ፣ ንእግዚኣብሔር ክነገልግሎ እንድሕር ኮይኑ። ኣብ ገለ ከማንሲ፣ ንኣብነት ኣብቲ ንሰርሓሉ ስራሓታት ድዩ ቦታታትሲ፣ ንዕኡ ነቲ ቦታ፣ ኣብቲ ቦታ ኸይድና ንኽንሰርሕ ነቲ ስራሕ ክንፈልጦ፣ ነቶም ኣስራሕቲ እንታይ እዩ እቲ ሕጎም ክንፈልጥሲ ኣገዳሲ እዩ። ምሽ? ኣብዚ ምድራዊ ህይወት እንነብሮ። ናይ እግዚኣብሔር ድማ ኸዓ ካብኡ ብዝሓለፈ ነቶም ናቱ ውሉድ ክነገልግሎ እንድሕር ኮይንናሲ፣ ከምቲ ናቱ ልቢ ኮይንና ኢና ክነገልግሎም ዝግባእ። ስለዚ ልቢ ኣምላኽ ምፍላጥ ወይ ናይ እግዚኣብሔር ልቢ ክንፈልጥ ተኾይንናስ፣ ብናይ እግዚኣብሔር ፍቕሪ ወትሩ ዝነደድና ሰባት ክንከውን ኣለና። እግዚኣብሔር ከኣ ወትሩ ብፍቕሩ ዝነደዱ ሰባት ልቡ ይኸፍተሎም፣ ምስጢሩ ድማ ከኣ ይነግሮም። ኣብ መጽሓፍ ቅዱስና ዳዊት፣ ኣብርሃም፣ ሙሴ ዓርኪ እግዚኣብሔር ተባሂሎም ኣለዉ። ልቢ እግዚኣብሔር ተባሂሎም ኣለዉ። ደስ ኣይብልን ኣሕዋተይ? ንእግዚኣብሔር ምግልጋልና ካብ ደይተረፈና፣ ሓቀይ? ንእግዚኣብሔር ምዕያይና ካብ ደይተረፈና፣ ናይ እግዚኣብሔር ልቢ ተረዲእና፣ ከም ናይ እግዚኣብሔር ልቢ ዝብህጎ ኮይንና ክነገልግል እግዚኣብሔር ይርዳኣና። በቃ፣ እዚ እቲ ናይ መወዳእታ ዓወት ዘለዎ፣ ሽልማት ዘለዎ ህይወት። ተዘይኮይኑ፣ ከም ልብና እንድሕር ነገልግል ኮይንና፣ ልቢ ናይ ሰብ ናብ ፍጻሜ ኣየብጽሕን። ልቢ ናይ ሰብ ጎደሎ ዝመልአ እዩ። ልቢ ናይ ሰብ ብዙሕ ነገር ክንዝርዝር ንኽእል ኢና። ስለዚ ምስቲ ዝጸውዓና ኢና ንመሓላለፍ፣ ኣክንዲ ነቲ ዝጸውዓና ሪፕረዘንት ንገብሮ። ክብሪ ንእግዚኣብሔር ይኹን። ሳልሳይ፣ ብፍቕሪ ኣምላኽ ምንዳድ ዝበለጸ መንገዲ ክንሓሪ ይገብረና። እዚ ድማ ኸዓ ኣብ ቀዳማይ ቆሮንቶስ ምዕራፍ 12 ፍቕዲ 31 ጳውሎስ ከምኡ ኢልዎም ኣሎ ንሰብ ቆሮንቶስ። ሕጂ ግና ዝበለጸ መንገዲ ክነግረኩም እየ ኢልዎም። ከምቲ ንፈልጦ ቀዳማይ ቆሮንቶስ ምዕራፍ 12 ብዛዕባ ውህበት ጸጋ እዩ ዝዛረብ፣ ምሽ? ስለዚ ብዛዕባ ውህበት ጸጋ ኩሉ፣ ሃዋርያነት፣ ነቢይነት፣ መምህርነት፣ ወዘተ እንዳበለ ምስ ከደ፣ ናይ ግብሪ ሓይሊ እንዳበለ እንዳተዛረበ ክኸይድ እንከሎ፣ ኣብቲ መወዳእታ ፍቕዲ 31 ኢኹም ኢልዎ። ነተን ዝዓበያ ውህበታት ደኣ ጸዓቱ። ሕጂ ኸኣ ዝበለጸ መንገዲ ክሕብረኩም እዩ ምስ በለ ሽዑ ናብ ምዕራፍ 13 ፍቕሪ ትብል ሓዳሽ ምዕራፍ ትጅምር። ብቋንቋታት ሰብን መላእኽትን እንተ ዝዛረብ፣ ፍቕሪ ካብ ዘይትህልወኒ ከም ዘድሂ ኣስራዚ ወይ ጭልጭል ከም ዝብል ጸናጽል ምኾንኩ እንዳበለ ድማ ኸኣ ቀጺሉ። ስለዚ ፍቕሪሲ ንኻልእ ሰብ ክሕጎስ፣ ንኻልእ ሰብ ባህ ክብሎ እንገብሮ ነገር ደይኮነ፣ ምእንቲ ርእስና እዩ። እቲ ዝሓሸ መንገዲ፣ እቲ ዝበለጸ መንገዲ ስለ ዝኾነ ኢና ክንኮኖ ዝግባእ። ክብሪ ንእግዚኣብሔር ይኹን። ኣብ መወዳእታ ክንርእያ ዝደለኹ ሓሳብ ድማ ኸኣ ብዛዕባ ንምንታይ ኢና ንእግዚኣብሔር ነፍቅሮ ክንርኢ ጸኒሕና። ከዶ ንእግዚኣብሔር ምፍቃርና ኸኣ ዘለዎ ውጽኢት ክንርኢ ጸኒሕና። ሕጂ መወዳእታ ድማ ንሪኦ ብፍቕሪ ኣምላኽ ንኸይንነድድ ዘዕንቅጹና ነገራት ከ እንታይ እዩ? ከምቲ እግዚኣብሔር ብምሉእ ልብና፣ ብኩሉ ሓሳብና፣ ብኩሉ ሓይልና ንኸይነፍቅሮ ዘዕንቅጹና ነገራት ሲ እንታይ እዮም? ከዓ ገለ ነገር ካብ ደስተውዓልክዎም ድማ ከዓ ክንካፈል ኢና። ሓደ ቀዳማይ ሕማቕ ዓርክነት እዩ። እግዚኣብሔር ቃል ተመሳሳሊ ኣብ ቀዳማይ ቆሮንቶስ ምዕራፍ 15 መብዛሕትና ንፈልጦ ኢና ኢለ ይሓስብ። ፍቕዲ 33 ኣሕዋተይ ሕማቕ ዓርክነት ንጽቡቕ ልማድ የጥፍኦ እዩ ኢሉ። ስለዚ ዓርክነት ሲ ይምረጽ እዩ ማለት እዩ። ጳውሎስ ከምኡ ኣብ ምዕራፍ 4 ፊልጵ ሲ ከምኡ ኢሉ ኣሎ ምሽ ኣብ ፍቕዲ 8 ብዝተረፈስ ኣሕዋተይ ደግነት ዘለዎ ገለ ጽቡቕ ወረ ገለ ንእዶ ተሃልዩስ ብኡ እንታይ ግበሩ ኢሉ ሕሰቡ። ሕጂ ብዙሕ ግዜ መብዛሕትና እንድዒ ከምዚ ኸማይ ተኾንኩም እሞ ከይፈለጥኩ እንዴ በቃ ከይተረዳእኒ እኳ እየ ብዛዕባኡ ድሓስብ ዘለኹ ገለ ብል ነይረ ቀደም። እታ ቃል እቲኣ ስጋዕ ዘንብባ ማለት እዩ። ግን ሰብ ለካስ መሪጹ እዩ፣ መሪጹ ክሓስብ ዝኽእል ስልጣን ሲ ተዋሂብዎ እዩ። ሰብ ምስ ደሓነ መሪጹ ክሓስብ ሲ ናይ ገዛ ርእሱ ሓላፍነት እዩ። ስቕ ኢሉ ጸላኢ ወይ ድማ ሰይጣን ዘእተወልና ሲዲ ስቕ ኢልና ፕለይ ክንገብር ኣይኮነን ናይ እግዚኣብሔር ሓሳብ። ምናልባት ኣብ ዓለም እንከለና ኣብቲ ትሕቲ ሓለቓ ስልጣን ኣየር እንከለና ቁጽጽር ኣብ ርእስና ኣይነበረና። ድራይቭ ዝገበረና ሓይሊ ሲ ነይሩ እዩ። ሕጂ ግና ኣብቲ ናይ እግዚኣብሔር መንፈስ ዘለዎ ወይ ድማ ኣብቲ ናይ እግዚኣብሔር ዓለም ካብ ኣተና ሓራ ኮይንና ኢና ብክርስቶስ የሱስ። ሓቂ ዶ? ስለዚ ሓርነትና ከዓ መገባበርያ ናይ ስጋ ኣይኮንና ንገብሮ። ሓርነትና ንእግዚኣብሔር ኢና ንህቦ፣ ክብሪ ንኣምላኽ። የሱስ ጎይታ። ስለዚ እቲ ሕማቕ ዝበሃል ዕርክነት፣ ዕርክነት ሲ ይምረጽ እዩ። እንድሕር ብመንፈሳዊ ህይወት ክዓቢ እንድሕር ደሊ ኮይነ፣ ብጸሎት ድዩ ብቓል ክዓቢ እንድሕር ደሊ ኮይነ፣ ብጸሎትን ብቓልን ንቓልን ንጸሎትን ዘፍቅር ሰብ ክለግብ ኣለኒ ወይ መሓዛ ክገብር ኣለኒ። ኖ፣ ኖ፣ እንታይ ኢልካ ክጸልዎ ኢለ እኳ እየ፣ ክጸልዋ ኢለ እኳ እየ። መጀመርታስ ክትጽልዋ ኣለካ፣ ክትጸሉ ትኾንካ። ወርሒ ሲ ካብ ፀሓይ ዝወሰደቶ ሓይሊ እያ ምሸት ትህበና። ፅቡቅ ጌራ ተደይ ወሲዳ ከዓ እታ ምሸት ግብድ በለት ፀልማት ትኸውን። ምናልባት እዚ ብተፈጥሮ ስለ ዝኾነ ንገልፆ ዘለና ማዕረ ክንዱ ኢፌክት ከየምፅኦ ክእል ይኸውን። ምህላው ናይ ወርሒ ሲ ብዙሕ ዘይፀልወና ክንከውን ንኽእል ብቴክኖሎጂ መብራህትን ልችን ገለ ስለ ዘለና። ኣብ ናይ ሰብ ግን ከምኡ ኣይኮነን። ምፅላው ንፅቡቕ ነገር ምፅላው ደኣ እዩ በረኸት ናይ እግዚኣብሔር ዘለዎ ደኣ እምበር፣ እንድሕር ብዝግባእ ናይ እግዚኣብሔር ሓይሊ ዘይንፅሎ ዘይንምላእ እንድሕር ኮይንና ሓይሊ እውን ይወሰድ እዩ። ክትፀሉ ኢልካ ዝኸድካ ተፀሊኻ ትኸፍትሉ። ስለዚ ዕርክነት ሲ ኩሉ ግዜ ብጥንቃቐ ክምራሕ ዝግብኦ እዩ። በቃ እዚ ካልኣይ ሳልሳይ ዘየድልዮ ነገር እዩ። ካልኣይ ምስ ጎይታ ክተሕልፎ ዝግባእ ግዜ ምስ ሰባት ምሕላፍ። እዚ ድማ ከዓ ሓደ ብናይ እግዚኣብሔር ቅንኣት ንኸይነደድድ ዝገብረና ነገር እዩ። ምስ ሰባት ሕብረት ክህልወና ናይ እግዚኣብሔር ፍቓድ እዩ። እነሆ ኣሕዋት ሓቢሮም ክነብሩ ክንደይ ሰናይን ጽቡቕን እዩ። ኣብኡ ድማ ከዓ በረኸትን ህይወትን ኣዝዩ ዘለኹ ኢሉ እዩ ናይ እግዚኣብሔር ቃል ምሽ። ነገር ግን ደረት ሲ ኣለዎ። ምስ ሰብ ጥራይ እንድሕር ትዕልል ትውዕል ኮንካ ሰብሲ ክፈትሓልካ ዝኽእል ነገር የለን፣ ክውስኸልካ ጸገም ተደይ ኮይኑ። ምኽንያቱ ሰባት ኢና። እቲ ናይ መወዳእታ ክሕግዘና ዝኽእል ሰብ ኣምላኽ ዝረድኦ ምስ ኣምላኽ ዝውዕል ነይሩ ተኾይኑ፣ ካብ ኣምላኽ ሓይሊ ዝቕበል ሰብ እንድሕር ኮይኑ ቅረብ ኢልካዮ ገለ ነገር መልእኽትስ ኣይትስእንን ኢኻ። ገለ ዘጸናንዕ፣ ገለ ዝቐጽዕ፣ ገለ ዝገንሕ ነገር ኣይትስእንን ኢኻ። ነገር ግን ምስ ጎይታ ዘይውዕል ወይ ምስ ጎይታ ብዙሕ ዘሕልፎ ግዜ ዘይብሉ እንድሕር ኮይኑ ክጅመር እንከሎ የሕልፎ ኣየሕልፎ ምስ ሰብ ክነሕልፈሉ ዝግባእ ግዜ ሲ ድሩት ክኸውን ኣለዎ። እዚ ድማ ናይ እግዚኣብሔር ቃል ይድግፈና እዩ ብዝተፈላለየ ሓሳብ። ሓደ ካብኡ ድማ ካብ ኢሳያስ 55 ፍቕዲ 6 ክንሪኦ ንኽእል ኢና። ስለዚ እንድሕር ህይወትና ብናይ እግዚኣብሔር ፍቕሪ ኣብ ጸጽባሕ እንዳነደደ ዝኸይድ እንድሕር ኮይኑ፣ ዋው ክስቶሲ ኣምላኽ ረዲእዎ፣ ኣብ ጸጽባሕሲ ሓደሽቲ መዝሙር ኣለዎ፣ ሓደሽቲ ትምህርታት ኣለዎ፣ ሓደሽቲ ምግላጽ ኣለዎ ገለ ኢልና ንቐንኣሎም ሰባት ካልእ ኣይኮነን። ምንም ዝተፈለየ ምትሃት ወይ ዝተፈለየ ተኣምራት ኣብ ህይወቶም ስለ ዝኾነ ኣይኮነን። እንታይ ደኣ ምስ እግዚኣብሔር ዘለዎም ግዜ ኣየተንክፍዎን። እቲ ምስ እግዚኣብሔር ዘሕልፍዎ ናይ ውሻጠ ግዜ ሲ ብማንም ካልእ ኣይትንከፍን። ሰዓቶም ፍሉጥ እዩ። ካብታ ከሕልፉላ ዝደልዩ ግዜ ኣብኣ እንድሕር በጺሓ ወዲእኻ ኣለኻ፣ ቻው። ጽቡቕ ግዜ ጸኒሕና፣ ቴንኪ ጎይታ ባረካ፣ እሞ ሕጂ ገድፈካ ዶ? ፒሪየድ። ኣነ ንስኻትኩም ድማ ኸዓ ክንለማመዶ ዝግባኣና ነገር ኣይኮነን። እዚ ክንለማመዶ ዝግባኣና ነገር ሕጂ ኣብ ሕብረተሰብና ከቢድ ነገር እዩ። ምሽ ከምዚ ኢሉ ከዕልለኒ መጺኡስ ወይ ክትረኽበኒ መጺኣ፣ ምሽ? ክረኽበኒ መጺኡ ገለ ደይትጽባእ፣ ዋጋ ደይትኸፍል፣ ቁሩብ እንዶ ጽናሕ ገለ መለ። ኖ፣ ኖ። እቲ ዝዓበየ ኮሚኒኬሽንስ ምስ መን እዩ ወሳኒ? ምስ ሰባት ጽቡቕ ዝኾነ ርክብ፣ ንሰባት ንበረኸት ንጥቕሚ ክንከውን እንድሕር ኮይናሲ፣ እቲ ንረኽቦ ኣምላኽ ኩሉ ግዜ ሕብረት ክህልወናስ ኣለዎ። ንሕና ናይ ዝተመልኣናዮ ውጽኢት ኢና። ንሕና ናይቲ ንሓስቦስ ውጽኢት ኢና። ካብ ገዛ ርእስና ሰናይ ነገር ክወጽእ ኣይክእልን እዩ፣ ካብ እግዚኣብሔር ደገፍ ተደይኮይኑ። ክብሪ ንኣምላኽ ይኹን። ስለዚ እቲ ምስ ሰባት ክነሕልፎ ዝግብኣና ግዜናን ምስ ኣምላኽ ክነሕልፎ ዝግብኣና ግዜናን ፍሉጥ ይኹን። በቃ ንገዛ ርእስና ጥቕሚ እዩ። እዚ እንድሕር ኮይኑ ናይ እግዚኣብሔር ፍቕሪ ኣብ ህይወትና እንዳወሰኸ እዩ ድኸይድ። ሳልሳይ፣ ብናይ እግዚኣብሔር ፍቕሪ ወይ ብናይ ኣምላኽ ፍቕሪ ከይነድድ ዝኽልክለና ብፍልጠት ኣምላኽ ዘይምዕባይ። እዚ ድማ ኸዓ ኣብ 2 ጴጥሮስ ምዕራፍ 3 ፍቕዲ 17 ስጋዕ 18 ክንሪኦ ንኽእል ኢና። ምናልባት ምስ ግዜና፣ ምስ ግዜና ኣብኡ ከለኹም ትርእይዎ ደስ ብለኒ። ስለዚ ብፍልጠት ኣምላኽ ዘይምዕባይ ድማ ኸዓ፣ እዚ ድማ ኸዓ ብፍቕሪ ኣምላኽ ንኸይንነድድ ይገብረና። ዝኾነ ይኹን ክርስትያን እቲ ዝኸደሉ መንገዲ፣ እቲ ዝኸዶ ስጉምቲ ወይ እቲ ዝውስኖ ናይ እምነት መንገዲ ክንድቲ ዝፈለጦ፣ ክንድቲ ዝተረድኦ እዩ። ናይ እግዚኣብሔር ቃል ብዝፈለጥናዮ ቁጽሪ ነቲ ጸላኢ ብምትላል ካብ ህይወትና ሰሪቕዎ ዝነበረ ክንረኽቦ ዝግብኣና ናይ እግዚኣብሔር በረኸት ክንምንዝዖ ዝገብረና ናይ እግዚኣብሔር ቃል ፍልጠትና ምስ እግዚኣብሔር ዘለና ሕብረት ብጸሎት እናዓበየ ክኸይድ እንከሎ እዩ። ስለዚ ብፍልጠት ምዕባይስ በዚ ክልተ ምዕባይ ማለት እዩ። ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም ክብሎ ከሎ ንሃዋርያት እቲ ዝተነገርዎ ቃል ወይ ድማ ኸዓ ቃል ንኽንገሩ ንኽመሃሩ ኮፍ ኢሎም ዝሰምዑ ዝነበሩ ስለ ዝነበሩ እዩ። ኮፍ ኢሉ በቃ ምሽ ብዙሕ ግዜ ተነጊርና ኣለና። ኮፍ ኢሉ ክመሃር ዘይክእል ሰብሲ ጠጠው ኢሉ ከገልግል ኣይክእልን እዩ። ወይ ጠጠው ኢሉ ንኻልኦት ሰባት ክድግፍሲ ኣይክእልን እዩ። ንምንታይ? ዘእተዎ ነገር የብሉ። በቃ ኢንፑት እንድሕር ሃልዩስ ኩሉ ግዜ ኣውትፑት ይህልወና እዚኣ ኸዓ። ስለዚ ኩሉ ግዜ ፍልጠት ኣብ ኣምላኽ ዘለና ወይ ድማ ኸዓ ንኣምላኽ ዘለና ምፍላጥ ኣብ ጸጽባሕ እንዳወሰኸ ክኸይድሲ እግዚኣብሔር ይደልየና እዩ። እንዳወሰኸ ዝኸይድ ከም ዘሎሲ ይፍለጥ እዩ ሰብ። እንዳወሰኽካ ትኸይድ ከም ዘለኻ ኣብ ኩሉ ሰብ ምእንቲ ክፍለጥ ኢልዎ ጳውሎስ ምሽ ንጢሞቴዎስ፣ ነዚ ነገር እዚ ምሉእ ርእስኻ ወፊ ኢልዎ። ስለዚ በቃ ትህብ ኢኻ፣ ተእትዎ ኢኻ፣ ተፍስሶስ ነገር ኣለካ። ኣሜን። ትቕበሎ ነገርሲ ኣለካ ከተፍስስ እንድሕር ኮንካ። እትመልኦ ነገር ኣብ ጸጽባሕሲ ኣለካ። በቃ ልክዕ መድሃኒትሲ ሰብ ሓሚሙ ኣዝዩ ተኻኢሉ እታ መድሃኒት እቲኣ ኸዓ ብሓኪም ተኣዚዛቶ ነታ መድሃኒት እቲኣ ይወስዳ እዩ። ሓቂ ዶ? ማለት ሌቨል ኦፍ እምነት ካልእ እዩ። ነገር ግን ነታ መድሃኒት ንኸይበልዕ እንድሕር ወሲኑ ንርእሱ እዩ ዝቐትል ዘሎ። ሓቂ ዶ? እታ መድሃኒት እቲኣ ክፍወሰላ ዝኽእል፣ ክጥዕየላ ዝኽእል መድሃኒት እያ ተዋሂባቶ። ንሕና ድማ ኸዓ እቲ ዝተዋሃበና ናይ እግዚኣብሔር ቃል ኣብ ጸጽባሕ ክነእትዎ እዩ ዘለና ወላ እንዳሓመምና። መድሃኒት ብባህሪኡስ ጥዑም ኣይኮነን። ብሕልፊ ሽሮቦታት እንድዒ ከምዚ ከማይ ተኾንኩም እቲ ታብሌት እኳ ጥዑም ነገር የለን እንድዩ። እተን ሽሮቦ ግን ገለገሊኤን ሽኮር ዘለወን ነይረን ንኣሽቱ ከለና ከስትዩና ከለዉ። እተን ሽኮር ዘለወን ንፈትወን ኢና። ወላ ተደገሙኻ ካልኣይቲ ካፕ ገይሮምሲ ኣይትጸልእን ኢኻ። ሳተን ግን ውሑዳት እየን። ኩለን መድሃኒት ኣይኮናን ጥዑም ዘለወን። ዕረ ብትኽ እየን ኩለን። ናይ እግዚኣብሔር ቃል ከኣ ሓደ ሓደ እዋን ነቲ ብህይወትና ዘሎ ሕማቕ ዝኾነ ነገር ንኽነውጽኦ ክነርሕቆ መታን ዝድግፍ ዝረድእ ቃል ዝኾነ ጽቡቕ ከይስምዓና ይኽእል እዩ። ስምዒትናሲ ባህ ከይብሎ ይኽእል እዩ። ብሕልፊ ኣነ ቀደም ባይብል ክፍት ከብል እንከለኹሲ፣ ናይ ኣጋጣሚ ኮይኑስ ኣብተን ትእዛዛት እዩ ዝበጽሓኒ ነይሩ። ኣይትስረቕ፣ ኣይትሓሱ፣ ኣይትዘሙ፣ ንብጻይካ ብሓሶት ኣይትመስክር። እዚ ደኣ እሞ ከመይ ገይሩ ደይከውን ማለትሲ፣ ሰብ ሓሲኻ ከማን ተተዓረቕ ትበሃል ደይትጠቅም ምስላ ነይራትና፣ ዕጽው ኣቢለ እየ ድኸይድ ነይረ። ሕጂ ግና ዳግም ምስ ተወለድና ናይ እግዚኣብሔር ቃል በሪህልና እዩ። እቲ ንናይ እግዚኣብሔር ቃል ዘበርህ መንፈስ ድማ ከኣ ኣባና ኣትዩ። ክብሪ ንኣምላኽ ይኹን። ስለዚ ናይ እግዚኣብሔር ቃልሲ ልክዕ ከም መድሃኒት እዩ። በቃ ምሸት ምሸትሲ ይኹን ኣብ ዝኾነ ይኹን እዋን ሓንቲ ቃል ድያ ሓንቲ ምዕራፍ ድያ ክነእቱሲ ይግብኣና እዩ። ተዘየእቲናስ እንዳጎደልና ኢና ንኸይድ፣ እንዳቐነስና ኢና ንኸይድ፣ ድሮፕ እንዳገበርና ኢና ንኸይድ። ኣብ ሓደ ነገርሲ ጠጠው እንብለሉ ነገርሲ ኣይኮነን። ሓንሳእ ኣለና። ራብዓይ ናይ መወዳእታ ጸሎት ኣብ ክንዲ ኣካል ናይ ህይወትና ጌርካ ምርኣይ፣ ከም ስርዓት ሃይማኖት ጌርካ ምርኣይ። እዚ ድማ ከዓ ሓደ ነቲ ብናይ እግዚኣብሔር ፍቕሪ ከይንነድድ ዝገብረና እዩ። ቀዲምና ክንጠቕሶ ዝጸናሕና እዩ። ጸሎትሲ በቃ ኣታ ንጸሊ እባ በጃኹም ሕማቕ ኣለና ተባሂልና ስጋዕ ንንገርሲ ክንጽበ ኣለና ኢለ ይሓስብ። ከምቲ ክንዛረቦ ዝጸናሕና ቀድም ኣቢልና ልቢ ኣምላኽ እንዳፈለጥና ስለ ንኸይድ፣ ፍቕሪ ኣምላኽ ኣብ ህይወትና ክነድድ ተኾይኑስ ንእግዚኣብሔር ዘለና ፍቕሪ ቃሉ፣ ፍቕሪ መንፈሱ፣ ፍቕሪ ጸሎት እንዳዓበየ ስለ ዝኸይድ ናይ እግዚኣብሔር ልቢ እንዳፈለጥና ኢና ንኸይድ። እቲ ንእግዚኣብሔር ባህ ዘብሎ ነገርሲ ካልእ ሰባት መጺኦም ኮንፈረንስ ተገይርልና ስጋዕ ዝንገረናስ ኣይንጽበን ኢና። ዮሃንስ ከምኡ ኢሉ ኣሎ፣ ሓደ እኮ ካልእ ክምህረኩምሲ ኣየድልየኩም እዩ፣ ንስኻትኩም ትፈልጥዎ ኢኹም ኢሉ። ስለዚ መንፈስ እቲ ልዑል ኣብ ውሽጥና ተቐሚጡ ኣሎ። ናይ እግዚኣብሔር ቃል እንዳመጸ ክንገረና እንከሎ ናይ እግዚኣብሔር መንፈስ ኣብ ውሽጥና ስለ ዘሎ ድማ ኸዓ እወ እዚ ካብ ኣምላኽ እንዳበለ እዩ ዘጽድቐልና፣ እወ እዚ ካብ ኣምላኽ እንዳበለ እዩ ዝቕበሎ። ክብሪ ንእግዚኣብሔር ይኹን። ስለዚ ነቲ ኣብ ውሽጥና ዘሎ መንፈስ ድማ ኸዓ ክንጽሊ እንከለና ኩሉ ግዜ ጸሎት ህይወትና እዩ ዝኸውን። ስለዚ ስርዓት ኣይኮንና ንጽበ። በቃ ቸርች ጾም ጸሎት ስጋዕ ትብልሲ ኣይኮንና ንጽበ። በቃ ጸሎትሲ ህይወተይ እዩ። ኣት ኤኒ ታይም ጸሎት ክእውጀላ ነዛ ርእሰይሲ ክኽእል ይግብኣኒ። ከምቲ እግዚኣብሔር ኣብ ውሽጠይ ዝመርሓኒ መንገዲ ማለት እዩ። ስለዚ ናይ ክርስትናናሲ እቲ ናይ መወዳእታ ጎል፣ እቲ ናይ መወዳእታ ሸቶ ኣምላኽ ምስ ደቂ ሰባት ዘለዎ ርክብ። ብወዱ ብየሱስ ክርስቶስ እቲ ቅድሚ የሱስ ምምጽኡ ዝነበረ ከልካሊ ቀጽሪ፣ ዝፈልየና ዝነበረ ቀጽሪ ካብ ፈረሰ፣ ንዕኡ ኣፍሪሱ ሰላም ድማ ኸዓ ካብ ገበረ፣ ኣብ መንጎናን ኣብ መንጎ ኣምላኽን ከልካሊ የብልናን። ሕጂ ዝኽልክሎ ተሃልዩ ባዕልና ኢና። ክብሪ ንእግዚኣብሔር ይኹን። ስለዚ ጸሎትሲ በቃ ህይወትና ክኸውን እዩ ዝግባእ። ምናልባት ክጽሊ ኣይክእልን እየ ዝብል ክህሉ ይኽእል ኣብ መንጎና ኸውን። ናይ እግዚኣብሔር ቃል ኣልዒልና ክንጽልየሉ ናይ እግዚኣብሔር ቃል ነጊርና እዩ። ኣርእስቲ ጸሎትሲ ብምንም ተኣምር ኣይውድኣናን። ኣርእስቲ ጸሎት ዘይብሉ እንድሕር ሃልዩ ፕሊስ ይርከበኒ፣ መዓት ይደለኒ፣ ክህቦ ይኽእል እየ። የሱስ ክርስቶስ ጎይታ እዩ። ስለዚ ኣብ መወዳእታ እታ ተዛረብናያ ቃል ብኣ ርኢና ክንውድእ ኢና። ክብሪ ንእግዚኣብሔር ይኹን። ስለዚ እንታይ ኢሉ? እታ ሰበይቲ ኣብ መሃልየ መሃልይ ናብ ቤት ወይኒ ኣእተወኒ፣ ሰንደቕ ዕላምኡ ኣብ ልዕለይ ፍቕሪ እዩ። ብፍቕሪ ሓሚመ እየ እሞ ብጎጎ ዘቢብ ኣጽንዑኒ፣ ብምልዖ ደግፉኒ ኢሉ። ኢየሱስ ጎይታ እዩ። ክንጽሊ ኢና። ክብሪ ንእግዚኣብሔር ይኹን። ሃሌሉያ፣ ሃሌሉያ። እስከ ብፍቕሪ ናትካ ምሕማም ክኾነለይ እግዚኣብሔር፣ ብዝተፈላለየ ካብ ቅድሚ ሕጂ ዝነበረ መዓልታተይ፣ ዓመታተይ ብኻልእ ፍቕሪ ሓሚመ፣ ካልእ ፍቕሪ ንልበይ ወሪስዎ መሊእዎ ነይሩ ክኸውን ይኽእል እዩ። ሎሚ ግና እቲ ንዓኻ በይንኻ ዝተፈለየ ልቢ ክህልወኒ እዩ ኢልና ክንጽሊ ኢና። ሃሌሉያ። በቃ ማለትና ኮይኑ እግዚኣብሔር ብቓሉ ዝዛረብ ኣምላኽ እዩ ኣሕዋተይ። ሎሚ ፍቕርና ክሕድስ ፈትዩ ኣሎ። እቲ ንዕኡ ዘለና ሃረርታ ክሕድስ ፈትዩ ኣሎ። እቲ ንዕኡ ዘለና ጽምኣት፣ እቲ ብፍቕሩ ምንዳድ፣ ካብዛ ኣብዛ ዓለም እዚኣ ዘሎ ዝተፈላለየ ተጻብኦ፣ ፈተና፣ ውግእ ክነምልጠሉ እንኽእል፣ ጸኒዕና ክንቃወመሉ እንኽእል ብናይ እግዚኣብሔር ፍቕሪ ኣብ ጸጽባሕ ምስ ንሓምም፣ ብናይ እግዚኣብሔር ፍቕሪ ፌንት ምስ ንኸውን። በቃ ከምኡ ኢሉ ኣብ ናይ እንግሊሽ ቨርዥን፣ ብናትካ ፍቕሪ ክሰክር ጎይታ፣ ንልበይ ኣለዓዕሎ ንበሎ ኣሕዋተይ፣ ኣንደበትና ይከፈት። ንልበይ ኣለዓዕሎ፣ ፍቕርኻ ኣብ ህይወተይ ክገነን። ኣሕዋተይ፣ ናይ እግዚኣብሔር ቃል እሙን እዩ። ንቃሉ እመንዎ። ብናይ እግዚኣብሔር ፍቕሪ ብዝሰኸርኩሞ፣ ብናይ እግዚኣብሔር ፍቕሪ ብዝሓመምኩሞ ዘበለ ቁጽሪ ኣብ ህይወትኩም ዘሕመኩም ነገር እንዳጠፍአ ክኸይድ እዩ። ኣብ ህይወትኩም፣ ኣብ ህይወት ስድራኹም ንዓመታት ንዘመናት ዘሕመመ ነገር ክጠፍእ ክትርእይዎ ኢኹም ኣሕዋተይ። ሎሚ ብፍቕርኻ ምሕማም ክኾነለይ እግዚኣብሔር። ሎሚ ንዓኻ ዝደልየሉ፣ ንዓኻ ዘፍቅረሉ፣ ንቓልካ ሃረር ዝብለሉ፣ ጎየ ናብ ማሕደርካ ብጸሎት ገጽካ ዝደልየሉ ሓይለይ ሓድስ በልዎ። ሓይለይ ኣሐድሶ እግዚኣብሔር። በቃ ተጎጋይ ዘበለ ይነገፍ ካብ ህይወተይ። ንዓኻ ከምቲ ዝግባእ ንኸየፍቅረካ፣ ኣብ ህይወተይ ንኸይሾመካ ዝኣሰረኒ ዘበለ፣ ዝዓዘመኒ ዘበለ ካብ ህይወተይ ኣውድቆ በልዎ። ሃሌሉያ፣ ሃሌሉያ። ቃልካ ሓይሊ ኣለዎ እግዚኣብሔር፣ ቃልካ ሓይሊ ኣለዎ። ሓይሊ ቃልካ ኣብ ህይወተይ ኣምጽኣዮ፣ ሓይሊ ቃልካ ኣብ ህይወተይ ኣጽንዓዮ። እግዚኣብሔር ሓይሊ ቃልካ ኣብ ህይወትና ኣጽንዓዮ እግዚኣብሔር። ብየሱስ ክርስቶስ ስም ኣብዚ መወዳእታ ዘመን ብቃል ፍቕርኻ እግዚኣብሔር እንሰክር እንዓብድ ትውልዲ ክንከውን ክትረድኣና ንጸሊ ኣለና። ኣምላኸይ ብየሱስ ክርስቶስ ስም ኪንዮ ኩሉ ብፍቕርኻ ሃረር ንብል እግዚኣብሔር። ኪንዮ ኩሉ ንገጽካ ሃረር ንብል። ልበይ ኣብ ክንዲ ኣምላኽ፣ ኣብ ክንዳኻ ኮይኑ ንእግዚኣብሔር ድለዮ ይብለና ኣሎ ተባሂሉ ከም ተጻሕፈ። ንገጽካ ምድላይ ህይወትና ክኸውን ኣምላኸይ። ንገጽካ ምድላይ ናብራና ክኸውን። እግዚኣብሔር ጎይታ ሰራዊት፣ ምምልላስ ምሳኻ ህይወትና ክኸውን። እግዚኣብሔር ሄኖክ 300 ዓመት ምስ ኣምላኽ ተመላለሰ። ኣምላኽ ወሲድዎ እሞ ኣይተራእየን ተባሂሉ ከም ተጻሕፈ። እግዚኣብሔር ሎሚ ምምልላስ ከምኡ ክኾነልና ንጸሊ ኣለና። ምሳኻ ምምልላስ እግዚኣብሔር፣ ብፍቕርኻ ምምልላስ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ኣቦ ነመስግነካ ኣለና። እግዚኣብሔር ንስኻ ሕያዋይ ኣምላኽ ስለ ዝኾንካ ተባረኽ። ኣምላኽና ኣምላኽ ፍቕሪ ስለ ዝኾንካ፣ እግዚኣብሔር እተዕርፍ እትመርሕ ኣምላኽ ስለ ዝኾንካ ንባረኸካ ኣለና። እግዚኣብሔር እነሆ በዛ ምሸት እዚኣ ነወዳትካን ነዋልድካን ብፍቕርኻ ዝተተንከፉ፣ ብፍቕርኻ ዝሓመሙ ክኾኑ ብየሱስ ክርስቶስ ስም እጸሊ ኣለኹ። እቲ ንስኻ ተፍቅሮ ከፍቅሩ፣ እቲ ንስኻ ትጸልኦ ድማ ኸኣ ክጸልኡ፣ ሎሚ በዚ ቃል መንፈስ እዚ ክትባርኾም እጸሊ ኣለኹ። እግዚኣብሔር ብየሱስ ክርስቶስ ስም ጽድቂ ፈተኻ፣ ዓመጻ ድማ ጸላእካ። ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀብኣካ ተባሂሉ ከም ተጻሕፈ። እግዚኣብሔር ብየሱስ ክርስቶስ ስም ዓመጽ ካብ ምጽልኦም ዝተለዓለ፣ ጽድቂ ድማ ኸኣ ካብ ምፍታዎም ዝተለዓለ ቅብኣትካ ኣብ ህይወቶም የንጀርብብ። ቅብኣት ሓይልኻ ኣብ ህይወቶም የንጀርብብ ኣምላኸይ። እቲ ኣብኦም ዘቐመጥካዮ ሓይሊ ብዘይምኽልካል ይውጻእ። እቲ ኣብኦም ዘቐመጥካዮ እግዚኣብሔር ድጉል ሓይሊ እግዚኣብሔር ንብዙሓት ንምንጋፍ ዝኸውን ሓይሊ፣ ንብዙሓት ንምምላጥ ዝኸውን ሓይሊ፣ ንብዙሓት ንምምላስ ዝኸውን ሓይሊ እግዚኣብሔር ብየሱስ ስም ብዘይምኽልካል ይውጻእ እብል ኣለኹ። ብዘይምኽልካል ይውጻእ እብል ኣለኹ። ግዜታቶም ዝሓዘ፣ ሓሳባቶም ዝሓዘ እግዚኣብሔር ብጎይታ ብየሱስ ክርስቶስ ስም ዝወደቐ ክኸውን እጸሊ ኣለኹ። ሓሳብካ ግና ኣብ ህይወቶም ይጽናዕ። ፍቕርኻ ግና ኣብ ህይወቶም ይጽናዕ። ካብ ፍቕርኻ ዝተለዓለ ካብ ኩሉ መፈንጠራ ጸላኢ፣ ካብ ኩሉ ዘይጠቅም ዕርቅነት፣ ምሕዝነት እግዚኣብሔር ምምላጥ ክኾነሎም እጸሊ ኣለኹ። እዚ ስለ ትገብር ኣመስግነካ፣ ብስም ትፈትዎን ተፍቅሮን ወድኻ ብየሱስ ስም። ኣሜን።